ينما خلالي وعمريرو ورقن همال سجل لدى حفاظ كيرو داندنن ينما خلالي وعمريرو ورقن همال سجل لدى حفاظ كيرو ورلا نقنا ليل أنا نقنا لاقشا كبرت سدران أفنوكا كنكنا يتعنكسو ينا جراتك ينحلبت انقسو وريقيت وشرحن أباي كل أنقسقسو أباي كل أنقسقسو أباي كل أنقسقسو ترارد شخري وكداد الوانتراو وتقطو قدم لقب وأباي لقال سرف ينا عقلو تحسيرو ينا عقلو بندقوهم بنقر شخصهم بخبر نخبل تسدر تقتلت لباع نخلت قلب ينا أسبت قنين ولا وليد الدرب وانت ليخلق وانت لا بلد برقنين ينا أول النرمتان لا قشتبلتنن لا قشتبلتنن ورام ريحنا ليد كل وجه سنن واسور ذكرها كوني وضحلالي بلدت فراخة دي مكاني الشحلاني وبريلة فرد أبري وراك الآن أوقوة تمسن ينقنا يكرا شكل وقت شيرا إرنوغ الأكبارا انبتين بلدي نربحر تكستلا ينقنا رد تنقفر الكستلا ينقنا رقنا مساقدي مكنا سلام تخطاتلتنا إذا channel كما يتخونوا سناي كتكونوا ناي وتر تمليتنان بحقنانيو لو مون كم وترو أقداسن واناون أقرامن قلتي فزك عير زولو بوليتيكا كناتاتنا يزوبانا ناي عالمنا نكرركم فتنينا كقرمكم كل جزيه نقرات كشنكورك فتنو خلو بقالنا من قد دبا ناي إرترا نقر بزوع زقرمي زلو بفلا يتعلاتنا إرترا دوس قمت كل جزيه كابي إرترا ترا يكون ملس زقات مام ناي بحق تقرم أنس عاد نهيلنا كنزار ربينا ناي لومي أقرامي جمالت مالتاين بلنيرنا حجر ما نبي قصي خير على تكون تذكركم فتنا بس خونه نالو مارستي مجمريا عبيت زوبات عالم قدات عبوت عبت كبابينا نزكاي زلو جن indirectly قد هذا يكون بتزاواري نتي صلوا سيد جبرو زلو كن كيتكم فتنينا مجمريا ابزا قداي نا يوروبان امريكان منخيد نسا اقداسيتيا The trade war igniting between the U.S. and some European countries has returned following a threat by Donald Trump to impose tariffs on nations that oppose his plans for Greenland. He says he may use economic coercion against any countries that tries to prevent his goal of taking over the Arctic island, which is, of course, an autonomous Danish territory. Several European countries have stated Greenland's sovereignty is a matter for Denmark and Greenland alone. Let's hear. مجمريا أمانغو يوروبان أمريكان زكاية زلو حيال زخوني فتسينكا أنا إسكا كتريو زي تغل حيال زخوني وددر ويونتز أبو يمكن بلون غلينا معناته دونالد ترامب نايم حقني أوروبايان أوشت أميز فتاتنهم زلو سلزا قدانا جرينلاند أوروبا خا ترديو مالو أبزيا قدا إزيا سقن دحرين لايو بزيادة أو كبل زغل سب أيكونن سلزي علم لقاوي حقي كل نجر أبغاننا سلزولا بزوان زي أتريرنا كنك على سكن كلالنا أو كنا بلوك كنت فتنا لنا يبلو سلزي دونالد ترامب بورار بغلطف كحزيه يزبل زنبرك عنقا قيرو بتعريف كواغا يزمسل زربان سمع لنا ذا تعريف تبهل دما من تاي تكمل قليل سبا يكون سبز عشان عنجالن يدمسل جن ذا تعريف جنة هجرات ببين كهربان كجمر سلزوخنه أمونغو تم يوروبايان في الليك فتر خلي listen carefully أمريكا ولا دونالد ترامب بسمعتن كيسو على الزخيد انت مسألة حرقني تتم خرطهم زلوا وجن مزنقع عدلني. Hear what the president said. May do that for Greenland too. I may put a tariff on countries if they don't go along with Greenland because we need Greenland for national security. So I may do that. Meanwhile, a bipartisan group of U.S. lawmakers is visiting the Danish capital Copenhagen to show solidarity with Greenland. أجي دونالد ترامب تايبلالو إذا قدينا جرينلاند نسو زيادة نسو نتم أبتكو زلو مور أبتكو زلو ناي ماغا كامبيوم كومز دلي زلو بر قال كفال مين ستريم بوليتيكا تبدأ مجارجة
ዘሎ ኢሊት ናይ ኣሜሪካ ኣይደልዮን እዩ ዘሎ ግሪንላንድ ኣገዳስነት ኣለዋን የብላን እንተይኮነሲ ምስ ኤውሮፓ ንገብሮ ዘለና ባእሲ ኣብ ዝተናውሐ ግዜ ዝያዳ ንዓና ይካስየና እዮም ዝብሉ ዘለዉ ስለዚ ግሪንላንድ ከምቲ ንሕና ንናሽናል ሴኪሪቲ ናትና እንደልያ ዘለና ከይጎበጥናን ከይወረርናን ከም ዘላታ ማዕድናታ ይኹን ካልእ ኩሉ ክንወስዶ ከቢድ ኣይኮነን ምክንያቱ ግሪንላንድ ብዙሕ ግዜ እዮም ዝዕድምዎም ዘለዉ ንዑ መፂኹም ኣብዚ ነዚ ማዕድናት ተጠቀምሉ ኢሎም ስለዚ ኣሜሪካ ዶናልድ ትራምፕ ዝገብሮ ዘሎ ቅቡል ጥራይ ዘይኮነሲ ፍፂምካ ማንም ፈታዊ እውን ከኣምኖምን ምስኦም ልቡ ዲቑ ክሰርሕ ከም ዘይክእል ዝገብር ዘሎ ስለዚ እዛ ጉዳይ እዚኣ ከም ትሪእዎ ዘለኹም ንሱ ጉዳይ ናሽናል ሴኪሪቲ ስለዝኾነ ግድን ክንወዛ ኣለና ዝብለሉ ዘሎ ሴኔተርስን ኮንግረስን ናይ ኣሜሪካ ፖለቲከኛታት ናብ ዴንማርክ ከይዶም ምስቲ ፖለቲካ ናይ ኤውሮፓ እናተራኸቡ ከምዘይወስዶ ክንገብር ኢና እዮም ዝብሉ ዘለዉ ዶናልድ ትራምፕ ብዓይኒ ስግኣት ናይ ኣሜሪካ ፖለቲካ ናይ ኣሜሪካ ክሪኦ ጀሚሩ ኣሎ እዩ ቅድሚ ዝተወሰነ መዓልትታት ኣብ ባይቶ ናይ ኣሜሪካ ኣብቲ ሰነት ባ እንታይ ገይሮሞ ስልጣን ናቱን እዚ ስቑ ኢሉ ዓንዲሩ ዝገብሮ ዘሎ ፓወር ናቱ ክሕፅር ዝኽእል ሓድሽ ንጥፈ ሕሊፎም ኣለዉ ስለዚ ወላቶም ናቱ ደገፍቲ ክከላኸልሉ ይከኣሉ እንታይ ማለት እዩ ኣካይዳ ፈንጠዝያ ኣካይዳ ናቱ ሞር ንፀላእቶም ዘይኮነ ዝሃሲ ዘሎ ንፈተውትና ዝሃሲ እዩ ዝብል ሓሳብ ኣሎም ሕጂ ነዚኣ ግምጥል ኣቢላ ብክልተ ክንርያ ኢና ምክንያቱ እቲ ዝገብሮ ዘሎ ብዘይ ግብረ መልሲ ይሓልፋሉ ማለት ኣይኮነን Greenland despite Trump's threats. The 11-strong delegation has been meeting with leaders from Denmark and Greenland, hoping to reassure Greenlanders and Danes that the U.S. Congress would back. Let's start with Trump threatening. ሕጂ ከም ትሪእዎ ዘለኹም እቲ ኮንግረስ ትገለ ናቡ መፅኦም ነቲ ኔቶ ክንከላኸለሉ ኢና ንዴንማርክ ድማ ኣጆኺ ኣብ ጎኒ ከለና ንምባል ዝዓይነቱ እዩ ዋላ ዶናልድ ትራምፕ ተወሰዱ ሕጂ ንሱ ምስተኣለየ ክመልሰልኩም ኢና እውን ክኸውን ይኽእል ግን እንተተፈፂሙ ተፈፂሙ እዩ ናው እዚኣ ከምዚ ኢላ እናሃለወት ከላ ወታደራዊ ምንቅስቃሳት ናቶም መስሓቂ ኮይኑ ኣሎ እንታይ ዓይነት ምንቅስቃስ ገይሮም Takes us to Greenland. Europe has finally decided to flex its muscles there. It has deployed troops to the island. It sounds serious and ominous, right? Like Europe is arming the island of Greenland. But wait till you hear the number. Europe has sent less than 50 soldiers. Yes, 50. Less than 50 soldiers to secure Greenland. This is an island of 2.1 million square kilometers. If you do the math, that's one soldier for every 42,000 square kilometers. Now to put that in context, that's one soldier for an area that is the size of Switzerland. ሕጂ ኤውሮፓ ኩሉ ግዜ ድራማ ወይ ከዓ መስሓቅ እዮም ናይ ብሓቂ ፀላኢ ናይ ኤውሮጳውያን ሲሪየስ ክወስዶም ኣይክእልኒ ብወታደራዊ ኣዘራርባ ወይ ወታደራዊ ቋንቋ ኤውሮፓ አር ሲምፕል ጆክ ኤውሮፓ በቃ ጆክ እዮም ኮይኖም ዘለዉ ናይ ግሪንላንድ ዝኣክል ክውሰድ ንኸይትውሰድ ክንከላኸል ኢና በቃ ክንዋደቕ ኢና ብዝተኻለና መንገዲ ነቲ ዘሎ ናይ ፀጥታ ፀገም ከነውሕስ ክንፍትን ኢና ክብሉ ቀድኒዮም ክንደይ ሰራዊት ከሰዲዶም 50 እንታይ ትብሎም ነዚኦ ሓቂ ዶናልድ ትራምፕ ክንዕቆም እኮ ይኸትል ሓቂ ፑቲን እውን ክንዕቆም ዘንዕቕ ስራሕ 50 ካብ ትሰድድ ኣዘይ ትገድፎ እንታይ ክትገብር ኢኻ ትሰድድ 50 ኢልካ ዘረባ ኣሎ ንሓደ ክንዲ ገለ ዝኾነ ደሴትሲ 50 ናይ ኤውሮጳ ወታደራት ከውሕስዎ ድዮም ዋላ ሽማዊ ኩሉ ነገር ዝገብርዎ ናይ ወታደራዊ ነገር ሽማዊ እዩ that's why ድማ ካልኦት ሓይልታት ሲሪየስ ክወስድዎም ኣይከሉን እዮም they always ከምዚ ዓይነት ጆክ ምዃኖም ዘርኢ ኩነታት ኣሎ መላገፅኻ ኮይኖም ማለት እዩ That is Europe's Arctic deterrence. Look at the numbers, the breakup. France has sent 15 soldiers, Germany has sent 13, Finland sent 2 liaison officers, Norway, Sweden, እቲ ተር 50 ካበይ መፅኦም ክትርኢ ከለኻ መሊስካ ትስንብድ ማለት እዩ እዞም ሰባት እዚኣቶም are they really serious ፈረንሳ 15 ሰዲዶም ይብለኩም ኣሎ ጀርመን ከ 13 ታዚተ ሓቂ ዶናልድ ትራምፕ ንዶናልድ ትራምፕ ማራ ላግፂ ክኸውን ዝኽእል ምክንያቱ ኢኖዝ ብከምዚ መንገዲ ከተፍርሆ ዶናልድ ትራምፕ ድማ ኣብ ሓይሊ ዝኣምን ሰብ እዩ እርጋ ፍተወት ፅልሃዮ ኣብ ሓይሊ ዝኣምን ስለዚ ኣብዛ ጉዳይ እዚኣ ኤውሮጳ መመሊስካ በቃ መስሓቅ እዮም ዝኾንዎ ዘለዉ ኦፍኮርስ ኤውሮጳ 200 ወይ 1,000 ወታደር ምስዳድ ጠፊዎም ኣይኮነን ፈሪሆም እዮም ከዓ ከምኡን ተሰዲዶም ድማ ኣሃ እምበር ብሓይልካ ትሓስብለኹም ኢኹም ክብል እዩ ኢሎም ከዓ ሕጂ መንቀራቅሮ ይኮይንዎም ክትሪኦ ከለካ ግን 50 ወታደር ምስዳድ እውን ነብሱ ዝኸኣለ ዊክነስ ናትካ ዳርጋሲ ድኹም ምዃንካ ኩሉ ሰብ እንዲፈሊጡ ዘሎ ወታደራዊ ዓይኒ ድኹም ምዃንካ በዓልካ ኣታቤላ ፅሒፍካ ክትርኢ ከለካ ይድመስል እዚ ኣብ ዳርጋ ኩላቶም ክላገፅሉ ቀኒዮም ኣለዉ እዚ ሓበሬታ እዚ ከም ትሪእዎ ዘለኹም 50 ካብ ከባቢ 27-30 ዝኾነ ሃገራት 50 ወታደር ጥራይ ዋፂካ ክሰድድ ከለካ ንባዕሉ እቲ ዘለካ ድልውነትን እቲ ዘለካ ዓቕሚ ወይ እውን ዝኾነ ይኹን ተፃቦታት ናይ ምምካት ዓቕምኻ እውን ኣመና ትሑት እዩ and the others are also watching ራሽያ ይዕዘብ ኣሎ ካልኦት ሓይልታት እውን ይዕዘብ ኣለዉ
ብሓፈሻ ራሽያ ይኹን ካልእ ንኣሜሪካ ንኤውሮጳ ኮርዋ ድሌት ኣለዎ ሚልካ ክንክትዛረብ ከምቲ ንሶም ዝብልዎ ዘይኮነ እቲ ኩነታት ካብ ዝተፈለየ ብሓፈሻ ንሓደ ቦታ ክትወርር ከለካ እኮ ረብሓ ዝህልዎ እዩ ግሪንላንድ ንኣብነት ብዙሕ ሬር ኤርስ ሚነራልስ ጋዝ ገለመለ ብዙሕ ኣለዎ ስለዚ ልዕሊ ኩሉ ድማ ናብ ግሪንላንድ ዘኽይድ ዘሎ ጉዳይ ናብቲ ኣርክቲክ ዝበሃል ዘሎ ሰሜናዊ ጫፍ ናይ ዓለምና ናብኡ ገፁ ስለ ዘቕረበካ ኣሜሪካ ድማ ናብቲ ኣርክቲክ ክትቀርብ ዕድል ስለ ዘይብላ እዩ እዚ ትፀገም ናብቲ ኣርክቲክ ራሽያ ዝዓበየ ሓይሊ ኣለዋ ቻይና ድማ ምስ ራሽያ ኮይና ኣብቲ ቦታት ትመፅእ ኣላ ኖርዌይ ስዊድን ኣለዋ ኣብቲ ኣርክቲክ ብፍላይ ኖርዌይ ኣሎ ስለዚ ካናዳ ብዓብዩ ይበፅሕ እዩ ኣሜሪካ ባላስካ ገይሩ በገለገለታት ይበፅሕ እዩ ግን ውሑድ ቦታታት እዩ ዝበፅሕ ስለዚ ነዛ ግሪንላንድ ተወሲዱ ኣክሰስ ናይቲ ኣርክቲክ ዘለዎ ክዓቢ እዩ ምስ ኤውሮጳ ድማ ክጫረትዎ ይደልዩን እዮም ምስ ኤውሮጳ ክማቐሉ ይደልዩን እዮም በይኖም ክብሕትዎ እዮም ዝደልዩ እስከኒሽተይ ንስማዕ እዮም Context is very clear. Europe wants to be seen in Greenland. From today and in the coming period, there will be an increased military presence in and around Greenland of aircraft, ships, and soldiers, including from other NATO allies. Security in the Arctic is of crucial importance for both the Kingdom of Denmark and NATO as a whole. But why now? The reason is obviously Donald Trump. He wants to take over the island. It's something that he's been talking about for 12 months now. Trump says he needs Greenland for national security, and his argument is quite simple. If the US does not control Greenland, Russia or China will. The problem is not a thing. ብሓፈሻ እዛ ግሪንላንድ ትብል ቴማ ወይ ቶፒክ ኣነ ከም ጆርጅ ኮይኑ ክሪኦ ከለኹ ዶናልድ ትራምፕ ተድወስዳ ምበልኩ ልኡላውነት ናይ ዴንማርክ ክድፈር ደስ ስለ ዝበለኒ ይኮንኩን እንታይ ግን ንደሊ ኣለና መሲልኩም መብዛሕቲ ግዜ ኤውሮጳ ልኡላውነቱ ረጊፁ ነዚ ናይ ኣሜሪካ ዕንደራ ዘሻድን ዘሎ ብሎክ ስለ ዝኾነ ኣብ መንጎ ኤውሮጳን ኣሜሪካን ዘሎ ብሎክ ኤውሮጳ ነፍሶም ዝኽእል ፓወር ክኾኑ ኣለዎም ባህላ ያኔ እስኪ ድሓን ከም ኤርትራ ኮይና ክንሓስቦ ከለና ኤውሮጳ ክትዳኸም ኣለካ ገለገለ ክትብል ትኽእል ኢኻ እቲ ሕቶ ግን ኤውሮጳ ነፍሱ ዝኽኣለ ተጎታቲ ናይ ኣሜሪካ እንተዘይኮይኑ ንዓለምና ፅቡቕ እዩ ቢካዝ ዩሮፕ ኣዘ ብሎክ ሱፐር ፓወር ክኸውን ዝኽእል እዩ ነፍሱ ዝኽኣለ ሓይሊ ስለዚ ቻይና ንርኢ ኣለና ሓያል ዝኾነ ዓለማዊ ሓይሊ ኣሜሪካ በይነይ ነዚ ዓለም ክብሕታ ይብል ኣሎ ኤውሮጳ ካብ ኣሜሪካ ፍንትት ኢሉ ወላ እውን ምስ ኣሜሪካ ብቃታ ክወዳደር ዘይክእል ግን ናቱ ሉላዊ ምርጫታት ክገብር ዝኽእል ብሎክ እንተዝኸውን ነይሩ ዓለምና ብዙሕ ምርጫታት መረኸበት ነይራ እዚ ኤውሮጳ ዝበሃል ተጎታቲ ናይ ኣሜሪካ ብምዃን ግን ንኣሜሪካ ከም ዝደለየቶ ዕንደራ ንክትከይድ ገይርዋ ዘሎ ንስ እዩ ሓደ 700 ሚልዮን ህዝቢ ዘለዎ ዓብ ዕዳጋ ናይ ዓለምና ብቁጠባ እውን ክነዓቕ ዘይክእል እዚ ኩሉ ዓቕሚ ዘለዎ ኮንቲነንት ተጎታቲ ናይ ኣሜሪካ ብምዃኑ ዳርጋ ነቲ ናይ ዓለምና ፖለቲካ ኩሉ ግዜ ኣብ ጎና ኣሜሪካ ከም ድሌታ ክትገብረሉ ዘግብር ሓይሊ እንተሎ ንስ እዩ ኣብ ዩኤን ይኹን ኣብ ካልእ ቦታ ስለዚ ኤውሮጳ በዚ ንስ ዶናልድ ትራምፕ ዝገብሮ ዘሎ ካብ ኤውሮጳ ክፍንተትሉ ዝኽእሉ መንገዲ እንተዝፍጠር ንዓለምና ንሰላምን ርግኣትን ወላ እውን ንቐፃልነት ናይ ዓለምና ፅቡቕ እዩ ንኤውሮጳ ድማ ኣፀቢቑ ኣገዳሲ እዩ ስለዚ ኤውሮጳ ኣውቶኖሚ ናቶም ከረጋግፁ ወላ እውን እዛ ፈተና እዚኣ ዶናልድ ትራምፕ ቀፂሉ ኣብ መንጎ ኤውሮጳን ኣሜሪካን ዘሎ ኩነታት ክወትኮ እንተዝኽእል ንኤውሮጳ ፅቡቕ ምኾነ ንዓለምና ድማ ዝሓሸ ምኾነ ዝብል እምነት ኣለኒ ርግፅ ኣብ ኤውሮጳ ኮንካ ልኡላውነት ናይ ሃገር ክድፈር ምፍቃድ ብፍላይ ንዓና ድማ ልኡላውነትና ክደፍር ዝደሊ ሓይሊ ኣብ ዘለዎ ግዜ ዝድገፍ ነገር ኣይኮነን ጥራይ እንታይ እዩ the bigger picture እቲ ዝዓበየ ስእሊ ክትርኢ ከለካ ኤውሮጳ ገለ ከቢድ ነገር ከጋጥሞም ክኸላሎ እቲ ምስ ኣሜሪካ ዘለዎም ነገር ኩሉ ዳግመ ግምት ክገብሩሉ so if that happens it's going to be very important ራሽያን ኤውሮጳን ይዋግኡ ምህላዎም ንኣሜሪካ ይረብሓ ንዓለምና ረብሓ ኣይኮነን እዚ ኣብዚ ሕጂ ኮይና ክንሪኦ ከለና ራሽያን ኤውሮጳን ድባልዑ ዘለዉ ንኣሜሪካ ከም ድሌታ ናብቶም ካልኦት ሃገራት ከም ድሌታ ንክትከይድ ዝገብራ ዘሎ እምበር ራሽያ ምስ ኤውሮጳ ኣላያንስ ክገብር ተዝፍጥር እሞ ካሊእ እዩ ንኣሜሪካ ናይ ብሓቂ ስጋኣት ምፈጠረላ ኣሜሪካ ድማ ስርዓቱ ንማሓዘት ነይራ ቻይና ፍሪሃቶም ኣላ ራሽያ ምስ ኤውሮጳ ዝምድኑ ውግእ ገዲፉ ክረዳዳእ እንተዝጅምር ነይሩ ኤውሮጳ ኣሜሪካ ሲሪየስሊ ካልእ ፕላናት ክትገብር ምኻለት ብሓፈሻ ግን ኩሉ እዚ ንሪኦ ዘለና ንግዚኡ እቲ ድራማ ንኣፍሪቃውያን ዕድል ሂብዎም ኣሎ ዕድል ኣለካ ድሌታትካ ከተሳልጥ ሓደ ካብዚ ነዚ ሃጓፋት ናይ ኣሜሪካ ዝጥቀም ዘሎ ኣብዚ እዋን እዚ ዝጓየ ዘሎ ሃገር ካናዳ ይበሃል He has delivered on that promised reset of Canadian-Chinese relations. He is positioning China as a major partner as Canada moves away from dependence on the United States. In Beijing this morning, the Prime Minister announced a new deal aiming to end Canada's trade war with China. And so I'm pleased. ከም ትሪእዎ ዘለኹም ኣብ ካናዳ
برايم مينستر ናይ كندا مارك كارني ናብ ቻይና ከይዱ ክገብሮ ዝቐነየ ሓደ ብሬክ ትሩ ይብልዎ ሓደ ኣገዳሲ ምዕራፍ ከብፅሖ ክኢሉ ኣገዳሲ ስለዚ ኣዝዩ ኣገዳሲ ስለምንታይ ኣገዳሲ ዝኸውን ካናዳ ብኣሜሪካን ብቻይናን እያ ክትፅፋዕ ፀኒሓ ዶናልድ ትራምፕ ካብ ዝመፅእ ፈፂሙ ዘይጠዓም ሃገር እንተላ ካናዳ እያ ነይራ ምክንያቱ ኣብ ካልኦት እኮ ዶናልድ ትራምፕ ጥራይ ክሃርመካ ክእል ወይ ከዓ ቻይና ጥራይ ክትሃርመካ ትኽእል ክልቲኦም ተፃላእቲ ተፃረርቲ ወይ ተቐናቐንቲ ሓይልታት ኣሜሪካን ቻይናን ክልቲኦም ንካናዳ ክሃርምዋ ፀኒሖም እዚ ኸ እንታይ እዩ ሕማቕ ፖለቲካ ሕማቕ ፖሊሲ ምኽታል ዝፈጠሮ ኩነታት እዩ ስለዚ እቲ ናይ ኣሜሪካ ፅፍዒት ይቕፅል ኣሎ ምስ ቻይና ዝነበሮም ዘየድሊ ክፈትሕዎ ዝኽእሉ ዝነበሩ ነገር ከዓ ፈቲሖም ኣሎ ማለት እዩ ስለዚ ቻይና ነቲ ናቶም ብፍላይ ኣብቲ ናይ ሕርሻ ከምኡውን ኣብ ኤነርጂ ምሳቶም ብቐጥታ ክነግዱ ምዃኖምን እቲ ዝነበረ ታሪፍ ክእለ ምዃኑ በንፃሩ ድማ ቻይናውያን እውን ረብሓ ኣለዎም እያቡ እቲ ኤሌክትሪክ ካርስ ናቶም ኣብ ዓለም ቀዳማይ እናኾነ ይመፅእ ስለ ዘሎ ዕዳጋታት ካይደሊሉ ስለ ዘለው እቲ ዕዳጋታት ድማ ንኣብነት ኤሮፓ ነቲ ኤሌክትሪክ ካርስ ካብ ኣሜሪካ ንላዕሊ ይቕበልዎ ኣለዎ ኣብዚ ሕጂ ክትኣትኸ ኣብ ስዊስ ምስ መፃኻ ወይ እውን ኣብ ኤሮፓ እንታይ ትርሎሚ ኤሌክትሪክ ካርስ ኣስፋፍዒ በቃ ፓርኪን ናይ መኻይንና በቃ እናፀበበ ይኸይዱ ኣብ ነፍሲ ወከፍ ኣንጎሎ ናይ መኻይን ፓርኪንግ ፕሌስ ነተን ናይ ኤሌክትሪክ ካርስ ዝኸውን ቻርጂንግ ስቴሽን ስለ ዝግበር ነቲ ፓርኪንግ ነቲ ናይ ናፃ ዝነበረ ኣልዮም ኣብኡ 34 ቦታ ይፈጥሩ ኣብኡ እቶም ኤሌክትሪክ ካርስ ገዘሉ ቻርጅ ይገብሩ ስለዚ በቃ እናስፋፍዐ እዩ ዝኸይድ ዘሎ ወላ እኳ ከምቲ ኣብ ቻይና ኮይንዎ ዘሎ ይኸይድ እንተዘይላ ኣብ ኤሮፓ ይኣትሎ እተን ኤሌክትሪክ ካርስ ድማ ኣብ ብዙሕ ግዜ ሕሱራት እየን ስለዚ ምስቲ ዘሎ ናይ ቁጠባ ፀገማት حصور مكينة نتي بفلاين بعد كندا سب بزع بمكينة يزغيت أب سويسرلاند مكينة مجازي كل نجار بترينجر كخد كده تخلي تدي infrastructure and public transport أزيس التونيو مكينة كم مجازي زغط رابزي أب على أمريكا كندا جمستعبيتنا يتاجرات مكينة قداسي سلزي بسنك مكينة سب أبي وتو بزع إنكفات كجات مثل صغير مكينة تحسير قال هي وتو تفصل لها سلزي أب كندا زلهم زيا سبقت بعلاقة كنت خلينا نسمع سمعوا البرايم مينستر Remove trade barriers and reduce tariffs. That deal is expected to see China lower its tariffs on Canadian agricultural products, notably its punishing levy on canola seed. In return, Canada will allow Chinese electric vehicles back into the Canadian market with a cap. Ashley Burke is part of our CBC News team traveling with the Prime Minister in Beijing, and she brings us the details. كنتري ولا لهم تي تبتع زل الديل ني تشاينا ني كندا نعبي أبتزلو ناي من أبرو تسقب مفتح كم تزخلي بخلتي من قد خاينا نبل سلنا حدا أتوم حرسوت ناي كندا نتنبرتهم دشتولو بوتاسينا مرة تشجرهم زنبرو حجي ناب تشاينا كشتوي زي بسنكتي ناي نقدو كينا تفترة تشجري لازم حرسوت أتاو كرغبيهم أتاو مال دما أتا هاجر سبقي كالاي إنرجي ناتهم مور إداعا أب تشاينا كركبي مهنات فنزويلا أنجل أنت خسيرة سلزلة تشاينا مور إنرجي خد جزت دليا بس كندا دما استراتيجي كاو ديل نخد جبر زلو تقوله عبيو كمون ناي عساتاتنا ناي كالن كابانا لو توسخي نساتهم دما تي ناي ماكينات أجمعات زلو تعدي affordability زبال من نابرو كبير سلزلو نغلط يوم وين situation يتفتير زلو أنا جن زيادة ناي تشاينا تنبط راي كده يكون زقد سنة أب كندا ما عاد حزبنا سلزلو حزبنا لما بتكونتات يسألوا سلزلو إزي مفتعزي نتهزبي كورب تلي سبونا جرك فترة له تسعي جبر بعين بمنقد كندا ببزح excitement يوم زقلت وزلو زقود دايزي but we'll see how far they can go. Party announced a breakthrough. He says Canada reached a deal to get China to drop its retaliatory tariffs on Canadian canola meal, lobsters, crabs, and peas starting March 1st, and that China will also lower tariffs hitting Canadian canola seed to about 15%. We're returning to the levels of Chinese automobiles as a cap that we had 2 years ago. Okay. Secondly, just to reinforce, that's less than 3% of the Canadian auto sector. Carney قد محجن تايلو نيري بحفشة أتي برايم مينستر ناي كندا ولا وين بحفشة أتي لوغ ناي كندا كتن كغال ويلهم نيرهم مغنياتو دونالد ترامب وي أمريكا نزنا قداي چانا تقبرو زلا بخمي ريوو دونالد ترامب قل انت سفليتو ديو كيسو على ديو صبو غيرو نهاقرو زتاكم كقبر صبو غيو كبل رياكت غيرو زي عب انترفيو دحرزي ديل مستقبري دونالد ترامب قال حاتي تو منيرهم بزعبا قداي ناي كندا I wish I can find NATO, if it doesn't help you acquire green, they're going to hang over 800 people. Deals. Canada and China have just signed trade deals between the two partners. Well, that's okay. That's what he should be doing. And it's a good thing for him to sign. So I think I am مغروون على لويم زبلو مخنياتو زديل زين أمريكا قطع صفيت أبقى عينير إن أمريكا صفيت نير مخنيات كندا حنت زي تجبريهم تمسلم نيرهم دونالد ترامب كندا كان برك خايلي تحاسيب جن
زياده كندا ናብ ኣሜሪካ ነዳድን ገለን እዮም ዝሸጡ ነይሮም እቲ ነዳድቲ ብሙሉ ንቻይና ክኸይድ ዝኽእል እዩ ቻይና ትገዝዖ ናይ ነዳዲ ጠለብናታ ኣዝዩ ዓብ ስለ ዝኾነ ዓብ ኢንዳስትሪያል ቤዝ ስለ ዘለዎ ስለዚ ንካናዳውያን ፅቡቅ ዝኾነ መፍትሄም ገይሮም ዘለው ኣሜሪካ ከይትቁጣዕ ጥራዮም ዝፈርሑ ዘለው ምክንያቱ ኩሉ እቲ ፖሊስ ኣንጻር ቻይና ዝኸድዎ ዝነበሩ ንኣሜሪካ ንምሕጓስ እዩ ነይሩ ንካናዳ ንምሕጓስ ኣይኮነ ኣሜሪካ ነቲ ንበዓል ተስላ ንምክልኻል ትገብሮ ዘላ ኤሌክትሪክ ካር ዘለዋ ሳያ ስለዚ ነቲ ዕዳጋ ነቲ ናይ በዓል ተስላ ምንታን ክራሽት ከይኮና ናይ ቻይና መኻይን ኣዝየን ምዕቡላትን ሕሱራትን እየን ተስላ ምሶም ክወዳደር ኣይክልኒ ስለዚ እሰን እንተመፅአን ነቲ ዕዳጋ ናይ ኣሜሪካ ክራሽ ክገብሮ ይኽእላ ነቲ ካር ኢንዱስትሪ ናቶም ብኸምኡ ተባሂሉ ካናዳ እውን ደፋፊእካ ምሳና ኪዱ ዝብል ዝነበረ እዩ ብሓፈሻ ሕጂ እውን እንተኾነ ናብ ካናዳ ምምፅኡ ነቲ ናይ ኣሜሪካ ዕዳጋ ፀቕጢ ክፈጥረሉ ይኽእል እዩ ሜክሲኮ ከምኡ ካናዳ ከምኡ ኣሜሪካ ጥራይ ክትተርፍ ኢንዳይሬክትሊ ድማ እቲ ቁጠባ ናይ ኣሜሪካ እውን ፅልዋ እዩ ዝገጥሞ እዩ ዝብሉ እዚ ሓደ እዩ ካልእ ሓደ ኣገዳሲ ኣብዚ ከባቢና ንሪኦ ዘለና ድማ ኣሎ እሱ ድማ ዓብ ፅልዋ ዘለዎ እዩ is reportedly increasing its military presence in the Middle East by sending an aircraft carrier. That's according to US media, though the Pentagon has not confirmed the deployment. The USS Abraham Lincoln and accompanying ships are en route from Southeast Asia. The aircraft carrier was reported to be in the South ከም ትሪእዎ ዘለኹም ኣሜሪካ ናብ ኢራን እንታይ ክትገብር እያ ክሳብ ሕጂ ንፁር ኣይኮነን ዘሎ ሚክስድ ሲግናልስ ይህቡ ኣለው ተፈላለየ ሓሳባትን ተፈላለየ ዕላማታት ዘለዎ ኣካይዳ እያ ትኸይድ ዘላ በቲ ሓደ ዶናልድ ትራምፕ ክሃርም ኣይደልን ይብሉ ኣለው በቲ ካልእ ድማ ኤርክራፍት ካሪየር ናብ ከባቢ ኢራን ገጾም የንቀሳቐሱ ኣለው ስለዚ እዚ ምንቅስቓስ እዚ መብዛሕትኡ ግዜ ምስ ወታደራዊ ስጉምቲ ዝኸይድ እዩ ዝበሃል ስለዚ እንታይ እያ ትደሊ ዘላ ንኢራን ክትሓርማ ድያ ትደሊ ዘላ በቲ ሓደ ከም ዝተዘሓሓለት ዝመስል ምልክታት ክርኢ ቀኒና ስለዚ ጀነራሊ ኣሜሪካ ደይመደ ኢሎም ዝገብርዎ ዘለው ኣምቢጉቲ ወይ እውን ምድንጋር ክኸውን ይኽእል እዩ ሕጂ እውን ተመሳሳሊ ስጉምቲ እዮም ገይሮም but right now what is going to be America's next move ዝብል ዳርጋ ንመብዛሕትኡ ሰብ ሻቂሉ ዘሎ እዩ ክትሓርም ድያ ትደሊ ዘላ እንታይ እያ ክትገብር ትደሊ ዘላ I don't know ማለት እቲ ሕቶ ዘሎ what is going to happen Same question. Will Donald Trump attack Iran? We asked the same question in late May and June of 2025, and back then, Trump did attack. More than 6 months later, we are back to square one, this time with even more at stake. So what is the answer? Is US President Donald Trump going to topple the Iranian regime, or will he climb down? Let's look at the signals that we're seeing. Yesterday, the US and the UK withdrew some troops from ናይ ዶናልድ ትራምፕ ምንቅስቃሳት ንብዙሓት ሰባት ዘደናግር እዩ ዘሎ በቲ ሓደ ነፈርቲ ኩናትን ካልእን ነቶም ዘጥቃዓ ነፈርቲ ዘብላ ዝነበራ ካብቲ ከባቢቲ ከም ዘውፅአን ዝገልፅ ሓበሬታ ንሰምዕ በዚ ድማ ኤርክራፍት ካሪየር የምፅእ ኣሎ ገለ ይበሃል ስለዚ ዝተሓዋወሰ መልእኽቲ ይገብር ኣሎ ናይ ኢራን ጉዳይ ግን ናይ ኢራን ጉዳይ ስቲል እቲ ኩነታት ኣይነፅረን ኣሎ ኣብ ኢራን መጥቃዕቲ ንክግበር ዝግበር ዘሎ ሎቢ ግን ንበይኒ እዩ Israel is a queenat is a good thing for some alloy to the people of Iran who are standing up, who are demonstrating incredible bravery, standing against the Ayatollah and the mullahs, standing for freedom. Thank you for your courage. You need to know America stands with you. America stands with you. History was a long sanitary. Na Israel aziu the governor Israel زخون sanitary politica ممسان Israel كتكمل Elizabeth. Ted Cruz ban. دبلالو. بقى ከምዚ ድራማ ገይሩ እንዲሁ ሙዚቃ አንገለን ገይሩሉ በቃ ነቶም ናዕብዝ ገብሩ ዘሎ ወይ ሰለማዊ ሰልፊ ዝገብሩ ዘሎ ኣጆኹም ቀጽሉ ሓገዝ ይመፀኩም ኣሎ ኣብ ጎንኩም ኣለና ኣብ ጸሎተይ ኮፍ ኢለ ጽልየልኩም ዘለኹ ትብዓትኩም ይሕጉሰና ኣሎ ኣሜሪካ ኣብ ጎንኩም ኣላ ቀጽሉ ነቲ ስርዓት ገምጥልዎ ነቶም ኣያቶላ እለይዎም እዚ ናይ ጥዕና ከም ዘይኮነ ትፈልጥ ኢኻ this is not about humanity freedom blah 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 እዚ ሩይ ዝኾነ regime change ድሌት እዩ ግን ክዋጉ ካይደልንም ዘሎ እዚ ተሓደ ቴድ ክሩዝ እዩ ካላዩ እቲ ካላዩ ዝበሎ ምስራኹም ክስሙ has your backs our prayers with you these will fall you're incredible lines out there that are in my view not accurate President Trump's resolve is not the question is when we do an operation like this country was along እዚ ሊንዚ ግራሚ ዝበሃል ናይ በሓቂ ንጎም ሸይጣን ኢራን ክትራመል ዋዝብል እዩ እቲ ዶናልድ ትራምፕ ኢራን ካርሞ ዝሓሰበ ስለ ዝገደፈ እዩ ሓዚኑ ዘሎ ሓዚኑ ዶናልድ ትራምፕ ግን ተሪር ክዛረባ ይክእል ብጣዕሚ ይፈርህ ካርሞ ስለ ዝኽእል ዶናልድ ትራምፕ ከጥቅዖ ስለ ዝኽእል ብዝኾነ ከም ትሪእዎ ዘለኹም ሓዚኑ መዓልቲ ሓዘን ያውጅ ዘሎ ኩናት ናብ ኢራን ዘይከደ እዝን ቴድ ክሩዝን ድማ
ሙሉ ብሙሉ ናይ እስራኤል ምሩኻት እዩ ስለዚ እንታይና ንርኢ ዘለና እስራኤል ሚድያ ናታ ይኹን እቲ ፖለቲካ ናታ ኢራን ክትረም ኩሉ ዓይነት ፃዕሪ ዝገብር ዘሎ ሳላቶም ሃገራት ዓረብ ቀጠር ድዩ ስዑድያ ድዩ ዑማን ድዩ ግብፂ ድዩ ዝገበርዎ ፀቕጢ ንዶናልድ ትራምፕ ክእምንዎ ስለ ዝኻሉ ዶናልድ ትራምፕ ክሃርም አይደለየን ኣብ ኒው ከይዱ ክሃርም አይደለየን ባይ ዘ ወይ ነቶም ደገፍቲ ናይ እስራኤል ደገፍቲ ናቱ ዝገበርዎ ብሕማቕ ይመሊስሎም ቀጠር እኮ 2 ቢልዮን ከባቢ 2 ትሪልዮን እዮም ኢንቨስት ገይሮም ከመይ ጌርኩም ንቀጠር ቴሮሪስት እናበልኩም ትፀርፉ ዘለኹም ኢልዎም እዚ እንታይ ማለት እዩ ንዓረብ ፈትዎም ይስ ገንዘብ ሂብዎ እዮም ብግሉ እውን ታዝንቀሳቀሰላ ዘሎ ነፋሪት እውን እኮ ህያብ ሰሚም ይቦም ቀጠርን ይቦም ስለዚ ቀጠር ፈትዎም ይስ ወላ እኳ እስራኤል ከም ድሌቶም ይጠዋዊዎ እንተለው አንጻር ቀጠር ይኹን ገለ ዝብልዎ ይሰምዕ ነዞም ዓረብ ስለዚ እዚያ ድማ ምውሓጥ ኣብያቶም ኣላ ነቶም ናይ እስራኤል ሎቢ በዓል እዚ ድማ ትሪኦም ኣለኹም መዓልቲ ሓዘኖም ኣውጆም ኣለው ኩናት ስለዘይተጀመረ ሰብ ዘወደይ ክንዲዝን ኩናትን ንዕንወትን ይቀዳደመሉ እዩ ሓደ ግዜ እቲ ኩነታት ክትሪኦ ከለካ ናይ ብሓቂ ዝተሓሳስብ እዩ ናይ መወዳእታ ዜና ናተይ ኣብዚ ናይ ዓለም ዚያ Harvard University was considered the world's most productive research university. In fact, American universities held prestige and attracted students from around the world. Well, that era may now be ending. Because according to the latest Leiden rankings, which measure academic output based on research papers and citations, Harvard has fallen to number 3 in world rankings. ኣብ ዓለምና ሓያል ሃገርን ዓለምና ትመርሕ ዝነበረት ዓለም ኣብ ዓለምና ሓያል ሃገር ከላ ኣሜሪካ ብሓደ ነገር ኩሉ ግዜ ቁፅሪ ሓደ እያ ነይራ ራንኪንግ ናይቲ ኤጁኬሽናል ኢንስቲትዩሽንስ ናታ ዩኒቨርሲታት ናይ ኣሜሪካ ቁፅሪ ሓደ ቁፅሪ 2 ዳርጋ ነቲ ቶፕ 10 ዝበሃል ዶሚኔት እየን ዝገብሮ ነይረን ትወድቕ ከም ዘላ መብዛሕቶም ብምንታይ እዮም ዝኣምኑ ዘለው ብሳይንቲፊክ ፔፐርስ ኤንድ እቲ ኤጁኬሽናል ኢንስቲትዩሽንስ ናታ ይወድቕ ስለ ዘሎ ቻይና ኮምፕሊትሊ ዶሚኔት ጌራቶ ይብለው እዚ እንታይ ዘርእየካ ኣብቲ ናይ ፈጠራውነትን ናይ ሳይንስን ቅድድም ቻይና ፅቡቅ ጌራ ንኣሜሪካ ተፃዊታትላ ከም ዘላ ስለዚ ኣብቲ ቶፕ 10 ሸውዓተ ዝኾነ ዩኒቨርሲታት ናይ ቻይና ኮይነን ኣለዋ ናይ ዓለምና እቲ ዝበለፀ ሃርቫርድ ዝበሃል ዝነበረ መበል ሳልሳይ ደረጃ ሒዙ ኣሎ እዚ እንታይ ዘርእየካ እቲ ኤጁኬሽናል ኤክሰለንስ ዝበሃል ዝነበረ ንፈጠራውነት ሓድሽ ቴክኖሎጂ ሓድሽ ናይ ሳይንስ ናይ ገለን ትፈጥር ዝነበረ ትካላት ቻይና ብሒታቶ እንዳትስ ዋይ ኣብ ኩሉ ዓውዲ ብኤሌክትሪክ ካርስ ድዩ ብካሊእ ቻይና ዶሚኔት ትገብር ኣላ ንብል ዘለና ምናልባት ሓንቲ ሰጀሽን ኣብዚ ለንቀነ ንዓይ ደስ ዝበለትኒ ኢሎን ማስክ ነዚ ዓለምና ክርብሽ እንዲቀኒ እዩ ስታርሊንክ ዝበሃል ኢንተርኔት ኣለዎ ከም ድሌቱ ንፖለቲካታት ዝጥምዝዝ ንዑ ንምብዳሕ ቻይና ክንደይ ሰዲዳ ኣላ ይብልሎ 200,000 ሳተላይትስ ንሰማይ ሰዲዳ ንኢሎን ማስክ ነቲ ስታርሊንክ እናበለ ነዚ ኢንተርኔታት ብሒተየ ኣለኹ ዝብሎ ዘሎ ሙሉ ብሙሉ ዲስትሮይ ክትገብሮ ተበጊሳ ከም ዘላ ስለዚ እቲ ውድድር ቻይና ተኣትወላ ቻይና ዝኣተወ ውድድር ድማ ንኣሜሪካ ይስዕርዎም እዮም ስለዚ እዚ ናይ ኢንተርኔት ሳተላይት ናይ ሳተላይት ኢንተርኔት ዝመፅእ ዘሎ ኣይሆፕ ኤርትራ ምስ ቻይና ዘለዎ ርክብ ኣክንዲ ናይ ኣሜሪካን ገለን ኣብዚ ጉዳይ እዚ ኢንቨስት ጌራ ንኤርትራ ዝኸውን ዕድላት ክትጥቀም ከም ትሪእዎ ዘለኹም ብዙሓት ሳተላይት ንሰማይ ሰዲዶም ቅልጡፍ ዝኾነ ኢንተርኔት ብዝኾነ ይኹን መንገዲ ክዕንቀፍ ዘይክእል ንዓለምና ክፈጥሩ እዮም ዝፍትኑ ዘለው በዓል እቶም ቻይና ብቐረባ ዝሰርሑ ዘለው ኣምሹር እዚ ነገራት እዚ ናብ በዓል ኢትዮጵያ ካኣትዩ ምክንያቱ ቻይና ሞር ነቲ ሃገር እቲ ተቆፃፂራቱ ስለ ዘላ ኣብ ከባቢና ብብዝሒ ክንሪኦ ንኽእል ሱዳን ክኣቱ ዝኽእል እዩ ኣይሆፕ ኤርትራ ድማ ኣብቲ ውድድር ምስ ቻይና ፅቡቅ ዝምድና ስለ ዘለዋ ትጥቀመሉ ትኸውን ዋላ ጀሚሮም እውን ይህሉ ኣይነበርነው ተስፋ ግን ይገብር እዚ ጉዳይ እዚ ኤርትራ ብናታ ውሕስነት ዘለዎ መንገዲ ክትጥቀመሉ ናው ኣብ ፖለቲካ ሃገርና ክንመለስ ኢና let's go Moving on, let's turn our attention to the Horn of Africa. Neighbours Ethiopia and Eritrea have clashed yet again. Ethiopia has accused Eritrea of arming rebels in Amhara, and Addis Ababa's recent claims have escalated tensions. Ethiopian police said that it seized over 50,000 rounds of ammunition sent by Eritrea to arm rebels in Amhara. It is a state in northern Ethiopia. ከም ትሪእዎ ዘለኹም እቲ ክሲ በበዓል ሮይተርስ ገለ መለድ ወፅእ ሜይንስትሪም ሚድያ ፒክ ገይርዎ ነቲ ናይ ኤርትራ ነቲ ናይ ኢትዮጵያ ናይ ሓሶት ክሲ ከም ዜና ገይሮም የመሓላልፍዎ ኣለዉ ምክንያቱ ስለ ዝኸሰሱ ግን ኤርትራ መልሲ ሂባ ኣላ And large parts of it are controlled by the Fano rebels, who have waged an insurgency since 2023. The preliminary investigation conducted on the two suspects who were ከም ትሪእዎ ዘለኹም እቲ ዝግበር ዘሎ መፅናዕቲ ኢደ ፈንጂ ዝተታሓዘ ኣፅዋር ካብ ሻዕብያ ካብ ኤርትራ ዝመፀ እዩ ዝብል ክሲ እዮም ዝጥቀሙ ዘለው ኤርትራ ነዚ ጉዳይ እንታይ ኢሎም መሊሶም ኢሎም ኣለዉ The PP regime is floating false flags to justify the war that it has been itching to unleash for 2 long years. Exactly. ሚኒስትር ሓበሬታ ሃገር ኤርትራ ተየማነ ገብረ መስቀል ድማ እቲ ብልፅግና
نخلت عمد زاكل ኩናት ንኽጅምር ኩሉ ዓይነት ኣጀንዳን ታህዲድን ፈኽራን ዝገብሮ ዝነበረ ንዑ ንምስላጥ ዝጥቀመሉ ዘሎ ናይ ሓሶት ጭብጥን ናይ ሓሶት ዜና ምዃኑን ኢና እምበር ዝኾነ ኤርትራ ኢድ ዘለዋ ኣይኮነን ኣብዚ ጉዳይ እዚ ዝብል መልሲ ሂብዎም ኣሎ ስለምንታይ ግን መንግስቲ ኤርትራ ኣብዚ ኩነታት እዚ ሓቂ ክህሉ ከም ዝኽእል ብምንታይ ትጥርጥር ምክንያቱ ኣጀንዳ ናይ ኩናት ይደልዩ ከም ዘለው እቲ መራሒ ናይቲ ብልፅግና ንሓያለ እዋን ቁሩብ መላሓስ ገትዩ ድሕሪ ምቕናይ ተመሊሱ ዝብሎ ዘሎ ስምዕዎ ጥያቄ ነው ያው አንተም እንደምትገምተው ሙሉን ዘርዝሬ አልመልሰውም ነገር ግን አንተ አገር ወዳድ ስለሆንክ እና በአገር ውስጥ ያሉ እድገቶች በቅርበት የምትከታተል ያ እንዲጠናከር የምትጥር ሰው ስለሆንክ ከውጭ የመጣ ሀብትና ዕውቀት ያለው ፋይዳ ይገባሃል ከውጭ የመጣን ሀብት ለመጠቀም ማክሲመም ማድረግ ያለብን ነገር ካለ እናደርጋለን ግን ላንተ ምጠይቅህ አንደኛው የዓለም ጦርነት ይላል ዓለም ሁለተኛው የዓለም ጦርነት ይላል ዓለም ማን ነው كم تريوا لهم أزي سبزي أبزع نجارات بزع الدراسات سلة زارب بزعبك هالك كم دليتك زارب يخلي ما بزعت جزية توم أبتز سمينار أو كونفرنس ما يسمعوا خونيهم أتي ناب حزبي قراري توم زسرع جروجن هل زرباناتو بزع سب غالبا هيبوني بتحنت نجار الله نسوني فلتايو تعقيد كركب ديو أغالبا نخركب ديو فايرال زخونه ملغتو كخونه انتو دليو حنت نجار يزول انتهيت انا نجار كتسمعوا يا مجي زبلو زلو بزعب عالم بزعب هو تتخالب بزح ترقم يبلون ابزحجي قدما يكونات عالمان كالا يكونات عالم يبحال بتاريخ من يتعلم زبحال اوكي اسكا نجارنا እኛና ጅቡቲ አልተዋጋንም የነሱ ጦርነት የዓለም ጦርነት የነሱ ረሃብ የዓለም ረሃብ የነሱ እድገት የዓለም እድገት ولا زربا زحج قدحيو مجمريا قدما يكونات عالم كبحال كله كندي هاجرات تساتفنا بتكوينات يخاطبل كم زلومي اوروبا قليل كاد زربا يكون نيرو اوروبا نحط دم زبال حزبيهم نيرو ውስጥ እኔና አንተ ስራ እየገቡ ኦፖርቹኒቲስ ሞሰር ሚጣሉ ካሉ ባካችሁ አትጣሉ ጥላ አያስፈልግም ከተጣላችሁም ለቀይ ባህር መሆን አለበት እንደዚሁ በባዶ አታርጉት ብለን መከራ كم سري وزلهم أزي سبزي أمنتا قي بحر تبل أبز ملكتان زي ملكتان كتواز دلي سب مخانيو أبتوش تعدد زلو زخوني يكون سلسي أي تتسألو كتسأل اندحر دليهم ويكون بأسو تدلي تلهم سقود قي بحر تراي كونا لويز بزلو سلسي أجندا ناي قي بحري أبتا حقرسي ما أكلاي بوتا حيزو تهزبن قوم بشيتن بزعبا قي بحر تراي كزارب اتا قي بحر دما اكسكلوسيف لنا بيرترا زتأمتت يا مغنياتو قدم يوم بخال من قدو دو قلو دو يبلون يرون برحجي نا بيرترا زتأمتت نقر يوم جيرهم زلو عنت نقر قن نسو كم بالحقيري تزاريبوا يقداس سبزي بوليتيكاناتو بزاك على زيا سميقنا كنسغرو نخلينا مغنياتو دا عين السب مخانو በትልቁም በትንሹም ከባቢ ትናጣለች ሰሞኑን እንደምትሰሙት ሁሉ ጋር መናጥ አለ እና አንድ የጨነቀው ወዳጄ ጂኦፖለቲክሱ ያስፈራል ዓለም እየተናጠች ነው እንደው ይሄ መናጥ ምን ያመጣብን ይሆናል ብሎ በስጋት ጠየቀኝ እናንተም አስቡበት የዓለምን መናጥ እኛ አንፈልግም የዓለምን መታወክ እኛ አንፈልግም ዓለም ሰላም በነበረችበት ሰዓት ግን ምን አደረገችልን ነው መልሱ ምን አደረገችልን ሳጥናት ስትቀር ጥቅም አግኝተን በመናጧ እንደምንጎዳ ከነሱ በላይ መጨነቅ የለብንም ከያንዳንዱ ግጭት ኦፖርቹኒቲ ፈልቀን ማውጣት የሚጠበቅብን ኤግዛክትሊ እዚያ ተዘረባከ ስማዓኩም ዘለኹ እንታይ ዝብል መሲልኩም መጀመርያ ተዘረባቲ ንዑን ኢትዮጵያ ተመልከት ዘረባ ኮይና ይትስማዓንን ያኒ ናይ ዓለምና አካይዳ ከም ኢትዮጵያ ዝረብሓሉ ነገር የለን ኢትዮጵያ ሙሉ ህይወታ ቀሊቦም እዮም ተጠቂምኩም ሉ ተዕድል ኣብ ምንታይ ኣብፅሕኩም እሱ ካላርሲ ሕጂ እንታይ ዝብል ዘሎ ዓለም ሲ በቃ ብጂኦፖለቲካ ናብትን ገለ ብዙሕ ነውፅእ ንሰምዕ ኣለና ዘፍርህ ኩነታት ኢሎም ሓደ ፈታዊ ምስሓተተኒ እቲ ዓለም ሰላም ከላኸ እንታይ ረብሓ ረኺብናሉ ኢና እዩ ዝብል ዘሎ እዛ ዘረባ እዚኣ ብዙሕ ግዜ ኣነ ይጥቀመለ ካባይ ቀዲሕዋ ይብለኩም ኣለኹም ብዙሕ ሰብ ኣብኩም ዓይነት መደምደምታ ክበፅሕ ይኽእል እዩ ናይ ዓለምና ዝሓለፈ ድሕሪ ሕብረት ሶቪየት ምውዳቓ
ናይ ዩኒፖላር ወርልድ ዳርጋኒ ንመብዛሕትኦም ሃገራት ኤውሮጳ ይኹን ገለ ኣብሶሉት ሰላም ከም ድሌቶም ናብ ቁጠባን ናብ ካልእን ኣተኪሮም ወታደራዊ ኩነታት ገዲፎም ኩሉ ብሰላም ክነብሩ ዝገበረ ዕድል ተፈጢሩሎም ነይሩ ስለዚ እቲ ኩነታት ንብዙሓት ፅቡቅ እዩ ነይሩ ንሕና ኢና ግን ኤርትራ ድበይናያ ብዙሕ ዋጋ ከፊላ ኣብቲ ጉዳይ እቲ ብሰንኪ እዚኣቶም ብዙሕ ዋጋ ከፊልና ኢና ንሱ ጅዳ ዝብል ዘሎ ንሕናስ እንታይ ደ ተጠቂምናሉ ኢና ይብላ ኣሎ ናትካ ስንፍና እምበር ዓለም ሰላም ዝነበረትሉ ንዓኻ ዝኣገደካ ይነበረን ዝኣሰረካ ይነበረን ዝኸልከለካ ይነበረን ብኢድካን ብእግርኻን ዝሓዘካ ይነበረን ስለዚ ነቲ ኩነታት ሰላም ክትጥቀመሉ ዘይምኻልካ ናይ ዓለም ፀገም ኣይኮነ is your problem ካባኻትኩም ዝበገስ እዩ ናትኩም ስንፍና እዩ ስለዚ ናብ ካልእ ናብ ዓለም ፅቂልካ ሓደ ግዜ እንታይ ይርየሉ ሰብኣይ ዝመሲልኩም እቲ ምዕራባዊ ዓለም ፀቕጢ ከም ትገብረሉ ገለገ ኣክት ክገብር ይድፍትን ነዚ እናተዛረበ ከሎ ቅድሚ 3 መዓልቲ ወርልድ ባንክ 200 ሚልዮን 250 ሚልዮን ይብዎ ኣሎ ነዚ ሕጂ እናተዛረበ ከሎ ከዓ ሜይቢ ቅድሚ ክንደይ ሰዓታት ድሕሪኡ IMF 260 ሚልዮን ይብዎ ኣሎ ስለዚ እንታይ ክገብርሉ ኣለዎም እቶም ምዕራባውያን ዓለም ዝበሃሉ ዘሎ ካልእ ግን እንታይ ይብላ ኣሎ ሰብዚ ካብ ናይ ዓለም ነገር እኳ ኣይመስለኒ ካብ ውሽጢ ዓዱ ዝጥቀመላ ታክቲክ እዩ ተዛሪቡ ኩናት ዝበልዑ እንተለዉ ክዕረቑ ገለና እንደልዮም እንተዘየለ ግን ንሳቶም እናተባልዑ ከለዉ ንሕና ክንረብሓሉ ክንክእል ኣለና ማራ ነዛ ነገር እዚኣ ክትጥቀመላ ይድፍትን ኣይሰልጦን ስለ ዘሎ ዳንበር እንታይ ይገብር ኣሎ ራሽያን ኤውሮጳ እናተዋግኡ ከለዉ ካብ ኩቴብ እዩ ዝልምን ዘሎ እሱ ንኤውሮጳ ንፈረንሳ ንሱ ከይዱ ንዓ ሓግዘኒ ንኤርትራ ንክወርር ንጥልያን ንዑ ሓግዙ ንክብል ኢሉ ከይዱ ከሎ ናቱ ሚኒስትር ምክልኻል ፊልድ ማርሻል ዝበሃልን ልኡኹን ንራሽያ ከይዱ ከዓ ሓግዙን ይብል ነይሩ ስለዚ ንክልተ ኣብ ውግእ ዘለዉ ካብ ክልቲኦም ለሚኑ ክወስድ ዝኽእል እዩ ካብ ኣሜሪካ ይልምን ካብ ኤውሮጳ ይልምን ካብ ራሽያ ይልምን ካብ ቻይና ይልምን ኣብ እስራኤል ከይዲ ይልምን ኣብ ኢራን ከይዲ ይልምን ንናይ እዚኦም ንበይኒ እዩ እንታይ ማለት እዩ ከምዚ እናገበረ ከዓ ኣብ ዓዱ መፅኡ ሲ ንዒደት ነገር ኣይከታተልዎን እዮም ዝብል እምነት እዩ ዘለዎ በቃ እቶም ኢምፔሪያል ሃገራት ከም ዘጋፍዕዎ ዘለዉ ንኸይምዕብል ገለ ዝገብርዎ ዘለዉ እዛ ዘረባ ግን ቁርብ ትለይ ካብ ምንታይ ተበጊሱ ይዛረባ ዘሎ ናይ ዶናልድ ትራምፕ ፅፍዒት ኣጋጢምዎ ስለ ዘሎ እዩ እንታይ ኣጋጢሞ ኣብ ዶናልድ ትራምፕ እቲ ካልእ ነገሩ ግዘፎ ዶናልድ ትራምፕ ነዚ ሰብ እዚ ቀዳማይ ክፀፍዖ ዝኽእል መራሒ ንሱ እዩ listen the need to answer the GERD reality check. What if the fight is already over and one side just won't admit it? A letter drops from Washington, mediation offers fly, but Ethiopia stays quiet. Why? Because sometimes silence is the strongest answer. Hello, my name is Deborah. Welcome back to Analytica Today. We have followed the ground ears. This isn't just 60 US mediation on Nile water sharing when Gaza talks power. That's to respond. No press conference. كم تريوا لهم إذا تريوا لهم دبدب ناي دونالد جي ترامب ناب بريزيدنت السيسي استسندته ስለዚ ናይ ኣሜሪካ ፕሬዚደንት ደብዳቤ ናብ መራሒ ናይ ግብፂ ሰዲዱ ኣሎ እንታይ ክገብር እዩ ሰዲዱ ኣይሓልፈሉን ያ ኣብይ ኣሕመድ እዚ ነገር እዚ ንኸይመፅእ ኩሉ ዓይነት ሎቢ ናቱ ኩሉ ምስ ፈተነ እዩ ነይሩ ምክንያቱ ቀጥታ ምስ ኣሜሪካ መንግስቲ ናይ ኣሜሪካ ወይ ዶናልድ ትራምፕ ብቐጥታ ምስ ግብፂ ክዛረብ ከይጅምር ይፈርህ ነይሩ ቅድሚ ሕጂ ከምኡ ገይሩ ስለ ዝነበረ ቅድሚ ሕጂ ዶናልድ ትራምፕ ደገፍ ስለ ዘይነበረ ዋይት ሃውስ ነታ ነገር ዘበገሳ ከይወድኣ ከሎ ከይዳቶ እታ ግዜ ተወዲኣትሉ ዶናልድ ትራምፕ ድማ ተኸይፉ ነይሩ ካልኣይ ግዜ ተመሪፁ ምስ መፀ ዶናልድ ትራምፕ ድኻም ልቢ ይፈጢሩሉ ነይሩ እዛ ነገር እዚኣ ክትመፅእ ምዃና ይፈልጡ ነይሮም ኢትዮጵያውያን ስለምንታይ ክሳብ ሕጂ ዘይመፀት ካልእ ቀዳምነት ስለ ዝነበረ ዶናልድ ትራምፕ ዓመት ምሉእ ወሲዱሉ ካልእ ኣጀንዳታቱ ንኸሳልጥ ቀዳማይ ኣጀንዳ ናቱ ዝነበረ ድማ ጉዳይ ናይ ቀዛ እዩ ኣብ ጉዳይ ናይ ቀዛ ድማ ዝለዓለ ተራ ተፃዊቱ ዝበሃል ሃገር ግብፂ እዩ እንተወሓደነት እስራኤል ዝደልዮ ነገራት ኣብ ምትግባር ሲ ብዙሕ ተጓዕፂፁን ኢዱ ተዓፂፉን ሕራይ ዝብል ዝነበረ ዋላ ነቲ ናይ ጋዛ ፕላን ዝበሃል እውን ዝአንገደ እዩ ነይሩ ስለዚ ናይ ጋዛ ፕላን ገለ መንገዲ እንተሒዙሉ እቲ ካልእ ነገራት ገለ እንተገይሩሉ ናብዚያ ጉዳይ እዚኣ ክምለስ ምዃኑ ዶናልድ ትራምፕ ዝተፈልጠ እዩ ነይሩ ብናይ ኣፍሪካን ናይ ዓረብን ኣድቫይዘር ናቱ መስዓድ ፕሎስ ፖስት ዝኾነ ተሪኻዮ ፕሬዚደንት ናይ ኣሜሪካ is committed to resolving complex disputes and achieving lasting peace through active US leadership under President Trump, backed by the technical expertise and far and good faith negotiations, we can secure a durable solution for Egypt, Ethiopia, and Sudan. So, as a good idea, as a good idea, normally, شمقلنا كتقبر كاللغة مجمريا نخلطيهم هقراتي خاتنقر. أي كلتيهم أزي sensitive topic يو كلتيهم هقرات دما ننوحي وان زيت أمامة تولوزنا برار السين ده رقينو مجمريا أتيكونع مشمقلنا انتاي زبال نخلطيهم هقرات لدابسو دلهم ويون لو أخكاسة ديسكا نخلطيهم كشمقل مهان كاتنقر. دونالد ترامب زقد سو سبايكون ناب قبت ستراي مال اقتصادي دلو أبتزو سودوزو لدبدابي أنا انتاي كريكمي إثيوبيان صحفوي كريكم هذا زي اتناتهم أويات دس بلناي هذا كابتي بقداي ناي جيرت
دارجا يخفل كون خلاله لجوهم مشيت تصحف نا إثيوبيا بلوجر أو يون حدا أكتيفيست زجبر الرأي. So Trump قالت عصرت شدشته تري إسرائيل شدشته later to CC reads like Cairo script. زي عراقات إنه لكنا لنا. إتا دبدأ بجبت دونالد ترامب ناب مرحنا جبتي عبد الفتاح السيسي سدداسي جبت أويان بعلم صحيفهم زحبوهم ما سدد لنا دبل ويا تمثلي دبل دلو. قرمين أنا باللعنة ذات تواصل زي بيل لنا أنا. كم يرتراو خينكا شاهي خان سدرا كب بونا فلح بونا كجلي بلي أولا لا تصبغ تقطني فيديوهات كجمر كله حكي زيا بونكم حسكم ترى رأي وزيا نعنا فيلميا ذا فيلم زي مكتت على الله حجي هذا ما تجمر زلا أعتقد ميت وشالنا هوليوود قال لك هذا زبل أو تاتينا زلا بحجي كجمر تا فيلمي ذا فيلم زيا تقلنا መንግስቲ ኤርትራ ብረት ይቢልና ባና ኩናት ከውጃብ ዝደልሉ ዘላየት መዘላ አታዛ አምላኽ ስክፈትወና ነዛ ሃገር እዚያ ክፈቱ አምላኽ ንበይኒ ካብዝን ላዕሊ አሜን ተአምራት ገለ መለ ይብሉ እንዲዮም ሳቶም ቅጽናይ ለغريكم ብዛዕባ ኤርትራ ተአምራት እናበሉቶም ፓስተራት ናቶም 10 ጊዜ ሰይጣናዊ ትንቢት እናበሉ አንጻር ኤርትራ ዝብልዎ ኣሎ አምላኽ ግን ብርግጽ ኣብ ጎኒ ኤርትራ እዩ ሶሪ ከምሆነ ብላይ እንደለኒና ማለት አምላኽ ነትዮም ጸልነቶም ፈቱ ክብል አይፈቱን ያኔ ግን نيرتراسي كل جزء شجر كفتر خدالي خلوا كاب قال من قدي مفتوح مت دونالد ترامب أبي أحمد مخنيات نكوينات يدلكم زلوا من يسرح بريتا إيرترا إلنا إلو مليس له نبلكم سننا نكوينات كجمر يدلكم زلوا زي ملك بزح نير إمارات بزح أسوار تبلا بلا بلا يبال نير الجيل داي دونالد ترامب تقمت لنا ومسي والله مسجبت زلوا قداك فتحي المسي له سلازي دونالد ترامب مسجبت خينو زسرح له زلوا جبت 5 إيرترا زلا أكمل قداينا بإيرترا كوينات كجبر أكلني نتقف أتو ككلات تزيدلي okay let's get back to the topic نتارسك مالسكم هذا بدأ بنتهي تبليبل he opens by praising Sisi for mediating a Gaza ceasefire and frames it as personal friendship with Egypt. Then he pivots straight into the Nile file and says he is ready to restart U.S. mediation between Egypt and Ethiopia to responsibly resolve the question of Nile water sharing once and for all. الجنتا يزبل زلو نمنتهي بأنا بتانا دونالد ترامب دايما أقوم مسيلكم እና በኸዩ خلو በትምኽያቶም ኢንጆይኩም ገብረ ስለንደሊ አንጻ ኩሉ ግዜ ኤርትራ ከብክዩ ህዝቢ ኤርትራ ከጉሂ ስለዝፍትኑ let's enjoy them that reverse psychology ባለዚ ብቃላቶም ቃንዛናቶም ክንሰምዖም ፍትኒና ዶናልድ ትራምፕ እታ ደብዳቤ ክኸፍት ከሎ ኒ ፕሬዝደንት ናይ ግብፂ የመስግኖ ኣብ ጉዳይ ናይ ጋዛ ዝገበርካዮ ናይ ብሓቂ ዝናዓት ስራሕ እዩ ነይሩ ቀፂሉ ድማ ምስ ፕሬዝደንት ዓብደልፈታሕ ሲሲ ውልቃዊ ዕርክነት ከም ዘለዎ ይነግር ካብኡ ቀፂሉ ድማ ነቲ ጉዳይ ናይ ኒል ወይ እውን ዝምልከት ምስ ኢትዮጵያ ዘሎ ኩነታት ብሓላፍነታዊ መንገዲ ሓንሳብን ሓዋሩን ናይል ዋተር ሼሪንግ ኢኻ ዝብሎ ኢሉ ስለዚ ኩሉ ብናይ ግብፂ ስክሪፕት ዝተፃሓፈ እዩ ዝብል ዘሎ here is what he puts on the table and it is exactly Egypt's preferred framing ስለዚ እቲ ዝሃቦ ኣብ ጣውላ ዘቐምጦ ዘሎ ነጥብታት ብዶናልድ ትራምፕ ኤግዛክትሊ ግብፂ ትደልዮን ትምንዮን ነገራት ይብል ፕሬዚደንት ዓብደልፈታሕ ሲሲ ነቲ ዘቕረብካይ ሓሳብ ብምሉእ ልብና ተቐቢልና ኣለና ኢልዎ ኣለኻ ቁፅሪ ሓደ he centers Egypt's deep significance claims about the Nile and says the US wants an outcome that assures the water needs of Egypt, Sudan and Ethiopia ስለዚ ቁፅሪ ሓደ እንታይ ይብላ ኣሎ እቲ ጉዳይ ኣብቲ ናይ ግብፂ ድሌት ዘሎ ዲፕ ሲግኒፊካንስ ንግብፂ እዚ ጉዳይ እዚ ናይ ብሓቂ ዘገድስ ምዃኑን ከምኡ ድማ ብዛዕባ ጉዳይ ናይ ኒል claims about the Nile and says the US እቲ ኣሜሪካ ትገብሮ ሽምግልና እንታይ ውፅኢት ከምፅእ ዘለኹ ይብል ኣሎ መጀመርያ ኒ ኩለን ሃገራት ዝኣክል ማይ ክረኽባሉ ዝኽእል assures water needs ድሌታትን ወይ ከዓ ናይ ማይ ዘለዎም ፀገማት መፍትሒ ክረኽበሉ ዝኽእል መንገዲ ክፈጥር እየ ሱኻ ንግብፂ ንሱዳን ንኢትዮጵያ እዚ ማለት እዩ እቲ ኒል ዝያዳ ነመኒ ዘድሊ እንድሕሪልካ ወይ እውን እቲ ኒል ናይ ብዊና ክንነብር እንደሊ ዝብሉ ግብፂ እዮም ከምኡውን ሱዳን እዮም ኢትዮጵያ ካልእ ማይ ኣለዎ ናይ ማይ ፀገም ዘለዎ ሃገር ኣይኮነትን ስለዚ ኣጋይን ካብ ቁፅሪ ሓደ ጎኒ ግብፂ ከም ዘሎ እዩ ዝነግር ዘሎ ግብፃውያን ምናልባት እዚ ነገር እዚ ብጣዕሚ ስለ ዘገድሶም ብሓጎስ ሰለብሬት ገብሩ ነይሮም ይኾኑ ክእሉ እዮም ግን ንትግባሪኡ ክሪኢኻ ክፅበይ እዮም ክልተ he declares that the US role should be strong in monitoring and coordinating between parties that is the supervision model Cairo has been begging for ስለዚ እቲ ኣሜሪካ እትገብሮ መንገዲ ወይ ተራ ናይ ኣሜሪካ ኣብዚ ሽምግልና እዚ ሓያል ዝኾነ ክኸውን ኣለዎ ንምንታይ ሓይሊ ኣብ ምቁፅፃር ናይ ፈፃፅማ ናይ ትኽግበር ዝኽእል ከምኡና coordinating between parties
ኣሜሪካ ሓያል ኢድ ክህልዋሎ ነቲ ጉዳይቲ ኣብ ኣፈፃፅሙን ኢትዮጵያ ካብቲ ኩነታት እቲ ወፃኢ ካል ነገር ንኸይትገብር እዚ ከዓ ግብፂ ኩሉ ግዜ ዝደልይዎ እዩ ምክንያቱ ኢትዮጵያ ኣብ መሬታ ልኡላውነት ኣለኒ ድሌተይ ክገብር ዝብል ስነ መጎት ኣለዎ ከምኡ ክብሉ እዮም ዝደልዩ ስለዚ ኣብ ዓድና እንታይ ንገብር ካልእ ቋፀረና የብሉን ይብሉ ግብፂ ድማ ኖ ናብዛ ኒል ዝምልከት ጉዳይ ክኸውን ከሎ ንሕና ካብኡ ስለንነብር ጎረሮና ሂወትና ኣብኡ ስለ ዝምርኮስ ኣብኡ ኢትዮጵያ ድሌታ ክትገብር ክፍቀደላ የብሉን ካልእ ዲጋ ሳልሳይ ዲጋ ክትገብር እውን ስለትኽእል ኣብኡ ዝግበር ሓላፍነት ዘለዎም ኣካላት ክከታተልዎ ክኽእሉሎም ቅድሚ ምግባሩ ድማ ክንዘራረበሉ ክንክእል ኣለና ዝብል ስነ መጎት ኣለዎ ስለዚ ኣብዚ እውን ኣብ ቁፅሪ 2 እውን ናይ ግብፂ ኣተሓሳስባ ሒዙለ እዮም ዝብሉ ዘለዉ ቁፅሪ 3 he demands predictable water releases during droughts and prolonged dry years for Egypt and the Sudan. That is the red line. That's the red line language Egypt repeats every day. أساسيته دم أنت يبلالو. أتي ماي كاب ناينيل ماي دمت مالتيو predictable. مالتي حما قوعي سلزقات ما يوي حما وقت سلزقات ما ماي سلزقابي زمت أنا ماي بخالة بديقاتاتن قالن غيرهم كتفوا يبلومن ስለዚህ ንሕና ካብኡ ስለንምርኮስ እቲ ማይ ናባና ዝመጽእ ኩሉ ግዜ ግብፂ ብፍጹም ነዚ ነቲ ማይ ናባና ዝመጽእ ሃንደበት ጥፍእ ዝብለሉ ኩነታት ክፍጠር የብሉን ዝብል ስነ መጎት ኣለዎም ስለዚ እቲ ቀይሕ መስመር ናይ ግብፂ ንሱ እውን ተቐቢልዎ ከም ቀይሕ መስመር ኣቐሚጥዎ ኣሎ እዚ ከዓ ንኢትዮጵያ ፍጹም ስዕረት ማለት እዩ ምክንያቱ ንዶናልድ ትራምፕ ትጋገለካ ክብልዎ ዓቕሚ የብሎም ኢትዮጵያ እዚ ንፈልጦ ኣብይ ኣሕመድ ለማኒ ዝኾነ መንግስቲ ዘለዎ ንዶናልድ ትራምፕ እዚ ትብሎ ዘለካ ይቅበሎን ክብል ትብዓት የብሉ መልሲ ክህቡን ክትብዓት የብሉ ምሽ ተሽሙ ክገብር እንታይ ክገብር እታ ዝበልሐት መንገዲ ናቱ እንታይ ይገብር ዕግርግር እናገበረ ነዘን 3 ዓመት ናይ ዶናልድ ትራምፕ ከወደን ክፍትን እዩ እታ ዝበለፀ ስትራቴጂ ናቱ ዝብላነ ምክንያቱ ንዑ ታእንኮ ከተትሕነ ትኽእል ያ ንብላ ዝነበርና ኦኬ ሜይቢ እስራኤል ኢንተርፊር ገይሮም ገለ ነገር ከትሕንዎ ይኽእሉ ኮኑ ድሕሪ እስራኤል ደልዮም ንዶናልድ ትራምፕ ሓሳቡን ክቅይር ክገብርሉ ይኽእሉ ኮንዮም ግን ኣይ ቲንክ ኣብዛ ጉዳይ እዚኣ እስራኤል እውን ነተንያሁ እውን ማራይ ዝስካፍ ንዶናልድ ትራምፕ ዋላ እኳ ይንቋፀሮ እንተበሉ ሙሉእ ብሙሉእ ዝቋፀሮ ሰብ ኣይኮነን ስለዚ ነታ ዘላቱ ዕድል ኣብ ዝኾነ ቦታ ክጥቀመላ ከም ዘይደሊ ብዙሓት ክኢላታት እዮም ዝነብሩ ነተንያሁ ቁፅፅር ኣለዎ ልዕሊ ዶናልድ ትራምፕ ይዝበሃል ግን ዶናልድ ትራምፕ ፈፂምካ ክትግምቶ ትኽእል ሰብ ኣይኮነን እዩ ዝበሃል ስለዚ ዋላ ቁፅፅር ኣለኒ ኢልካ ዝኾነ ተሓትካ ባዕልካ ትፈልጥ ክብለካ ዝኽእል እዮም ዝብሉ ልክዕ ከምቲ ኢሎን ማስክ ዝገበሮ ኢሎን ማስክ እዚ ዝበዝሐ ገንዘብ ኢንቨስት ገይሩሉ ኣብ ውሽጢ 3 ወርሒ ኪድ ባዕልካ ትፈልጥ ኢሉ ነቲ ንሱ ዘበገሶ ፕሮጀክት ዓፃፂዩ ሰቢይዎ ስለዚ ዶናልድ ትራምፕ ዝግድሶ ሰብ ኣይኮነን እዮም ዝብሉ ብዝኾነ ንቐፅል ቁፅሪ 4 he repeats the red line that no state should unilaterally control the Nile and disadvantage the neighbors. That is the moral framing Egypt uses to paint Ethiopia as aggressor. ታራባይቲ ድማ ዝኾነት ሃገር ብድሌታ ነቲ ኒል ክትቋፀረ የብላን ኢትዮጵያውያን ማለት እዩ ካብ ዓዶም ስለ ዝብገስ ናትና እዮም ዝብሉ ኖ ከም ዝበሃል የለን በይና ውሳነ ጌርካ ነቲ ናይ ኒል ማይ ክትቋፀሮ ኣይፍቀደካን እዩ እዚ እውን ኣገይን ንግብፂ ዘሐጉስ እዩ ዝብል ዘሎ 5 he sells a trade-off Ethiopia can generate electricity and some of it could be given or sold to Egypt and Sudan ስለዚ ኤሌክትሪክ ከተማዕብሉ ትኽእሉ እዮም ወይ ከተመንጭው ትኽእሉ እዮም ነቲ ኤሌክትሪክ ግን ናብ ሱዳን ክሸጥዎ ትኽእሉ ናብ ግብፂ እውን ክሸጥዎ ትኽእሉ ይድብሎም ዘሎ ነቲ ናቶ ማለት እዩ ስለዚ ወላ ሓንቲ ነጥብን ኢትዮጵያ ትጠቅም ነገር የብላን ዛ ጉዳይ እዚኣ ኣትዋይ ድማ ኢትዮጵያውያን ዳርጋ ጨርቆም ደርቢዮም ዘለው እንታይ ከም ዝገብሩ ጠፊዎም ዘሎ he adds that the scare line he hopes the GERD dispute will not lead to major military conflict ከም ድማ ኣብ መወዳእታ እታ ናይ መሰንበዲት ቃል ዝጥቀሙላ እዚ ናይ ጌርድ ጉዳይ ናብ ኩናት ክሰግር ናብ ዓቢ ኩናት ክሰግር ኣይደልን እዩ ዝብል ዘሎ እዛ ካብ ግብፂ ዝጥቀሙላ መፈራርሂት ነጥብያ እዮም ዝብሉ ዘሎ ስለዚ ከም ዝሪእዎ ዘለኹም he even sees Saudi Arabia and UAE leadership puts Ethiopia and Sudan to widen pressure ከምኡ ድማ ኣብቲ ደብዳቤ ዝሰደደኸ ኣብታ መልእኽቲ ሰዳድ ዘሎ ሲሲ ኢሉ ከም ተወሳኽቲ እቲ ደብዳቤ ናብ መን ከም ዝበፅሕ ንስዑድያን ንኢማራትን ንክልትዮም ድማ ከም ትበፅሖም ገይሩ ኣሎ ናም ኢማራት ኣብ ጎኒ ኢትዮጵያ ስዑድያ ድማ ኣብ ጎኒ ስዑድያ ግን ኣብ ጉዳይ ናይ ኒል ክኸውን ከሎ ዋላ እውን እቲ ኢማራት ዝበሃል ኣብ ጎኒ ኢትዮጵያ ኢልካ ክትዛረበሉ ትኽእል ሃገር ኣይኮነን
ምክንያቱ ንበዓሉ ካብቲ ኣብ ሕርሻታት ናይ ግብፂ ኣፀቢቑ ዝረብሕን ብዙሕ ኢንቨስትመንት ዘለዎን እዩ ከምኡ ናብ ሱዳን ስለዚ እቲ ጉዳይ ናይ ኒል ንዓታቶም እውን ካብ ኢትዮጵያ ጥራይ ዘይኮነስ ካብ ካልእ እውን ይደልይዎ እዮም ስለዚ ኣብዚ ጉዳይ እዚ ንኢትዮጵያ ጉዳይ ናታ ጥራይ ዘይኮነስ ካልኦት ሃገራት እውን ክኣትውዎ ዝኽእሉ ከም ዝኾኑ ይገብሮም ኣሎ እዚ ድማ እንታይ ዘርእየካ ብልፅግና ኣጀንዳ ናቶም ናብ ብዙሓት ሃገራት ተሰጋጊሩ ከም ዘሎን ንሱ ነዛ ጉዳይ እዚኣ ያ ሓንቲ ካብቲ ኩሉ ግዜ ተሰንብዶን ተፍርሆን ዝነበረት ኣሜሪካ ነዛ ጉዳይ ናይ ገርት ሙሉእ ብሙሉእ ከይኣትዋ ኣሜሪካ እንተኣትዮማ ንግብፂ ብፍላይ ዶናልድ ትራምፕ ኢዱ እንተይትዩላ ንግብፂ ክድግፍ ምዃኑ ይፈልጡ ነይሮም እዮም ቅድሚ ሕጂ ነቲ ዚጋ እውን ክሃርምዎ ኣለዎም ኢሉ ዝነበረ ዶናልድ ትራምፕ ስለዚ ኣብይ ኣሕመድ ናብ ኤርትራ ገፁ ኩናት ክገብር ኣይኮነን ሕጂ ከቢድ ዝኾነ ኩነታት ከጋጥሞ እዩ ኣብ ፎካል ኣብ ዓይን ኣሜሪካ ካኣትዩ ክንደይ ግዜ ድማ ኩናትን ወረ ኩናትን ትገብር ኣለኻ ዝብል ክስ ኣለዎ ግብፂ ብዙሕ ግዜ ኣብይ ኣሕመድ ንቀርኒ ኣፍሪቃ ዝርብሽ መራሒ ኢላ እያ ትኸሶ ግብፂ ማለት እዩ that's why ድማ በቲ ስቴት ዲፓርትመንት ናይ ኣሜሪካ ማርኮ ሩቢዮ ክንደይ ግዜ ተጠንቀቕ ናይ ዞባዊ ርግኣትን ሰላምን ኣዝዩ ኣገዳሲ ናትና ኣካይዳኻ ኣመዓራሪ ዝብልዎ ብዙሕ ግዜ ከምኡ ዝብልዎ ዝነበሩ ሕጂ ድማ ኣብ ጉዳይ ናይ ግብፂ እውን እንተኾነ ንሱ ዓማፂ ስለ ዝኾነ ንግብፂ ዝድግፍ ናይ ግብፂ መርገፂ ዝሓዘ ውሳነ ናይ ኣሜሪካ ወይ ሽምግልና ናይ ኣሜሪካ መፅሎ እዚ ጉዳይ እዚ ነዊሕ ክወስድ ስለ ዝኾነ ኣብ ጉዳይ ናይ ግብፂ ኣብ ሽምግልና ከሎ ናብ ኤርትራ ኩናት ክፈጥር ዝኽእል ስቱቢድ ተኮይኑ ጥራይ እዩ ኣብ ልዕሊኡ ድማ እቲ ግብፂ ክትፈጥሮ ትኽእል ፀቕጢ ይርዮ ስለ ዘሎ ኣብዚ ጉዳይ እዚ ከሎ ካልእ ነገር ክገብር ኣብይ ኣሕመድ ግን ውሽጣዊ ፀገም ድማ ኣለዎ ኣብ ውሽጣዊ ፀገሙ ድማ እቲ ኩናት ነብሱ ዝኻለ ሽግር ክፈጥረሉ ከም ዝኽእል ካፍር ኣሎ ስለዚ እዛ ሰብኣይ ኣሜሪካ ኣብ ካልእ ዲስትራክትድ ኮይና ከላ ናብ ኤርትራ ኩናት ክገብር መደብ ነይርዋ እዩ ኣሜሪካ ምስ ራሽያ ኣለዋ ጉዳያ ኣብ ካልእ ጉዳያ ተፀሚዳ ስለ ዘላ ስሉኽ ኢላ ኣነ ናብ ኤርትራ ድራማ ክፈጥር እየ ዝብል ኣብቲ ናቱ ፕሮፓጋንዳ መሽን ንሰምዖ ነርና ኢና ነው ሕጂ ፉል ፎከስ ኣብ ናይ ዶናልድ ትራምፕ መፂእኻ ኣለኻ ዶናልድ ትራምፕ ኖርማሊ ኣብ ኣፍሪቃ ፎከስ የብሉን ኣብ ጉዳይ ናይ ግብፅን ኢትዮጵያን ክኾን ከሎ ግን ፎከስ ኣለዎ ስለዚ ኤርትራ ኣብዚ ጉዳይ እዚ ረብሓ ኣለዋ እንተበልና እንተወሓደ እዚ ክዕንድር ዝደሊ ዝነበረ መራሒ ኣብ ዓይኒ ኣሜሪካ ትሎ ካልኣይ እዚ ሰብ እዚ ፖለቲካዊ ፀገም ናቱ ኣይውዳእን እዩ መጀመርያ ለንቀነ ወፂያ ዘላ ሓበሬታ ከርእየኩም እየ ዘይውዳእ ፀገም እዩ ዘለዎ Marsabit raid along Kenya-Ethiopia border. 6 people were killed and 8 others injured during a bandit attack in Illoret, Marsabit County, near the Kenya-Ethiopia border on Tuesday, January 14th, 2026. Authorities say the attackers, believed to have crossed from Ethiopia's Hamar villages, targeted the Dasnak community. እንታይ ስከብልለው ዝኸ ኣብ ዶብ ኢትዮጵያን ኬንያን ናይ ኢትዮጵያ ብወገን ኢትዮጵያ ሓይልታት ብዝገበሮ መጥቃዕቲ 6 ሰባት ተቐቲሎም ከም ዘለውን ኣብ ውሽጢ ኬንያ እትዮም እዚ መበል ካልኣይ ሳልሳይ ግዜ ኣብ ውሽጢ 2 ወርሒ ዘይመልእ ግዜ ካብ ውሽጢ ኢትዮጵያ ዝበገስ መጥቃዕትታት ናብ መሬት ናይ ኬንያ ዘጋጥም ዘሎ ኩነታት እዚ ኻ እንታይ እዩ እታ ዝሓሸት መሻርክትና ዝብልዋ ሃገር ኬንያ እዩ ምስ ደቡብ ሱዳን በቲ ጋምቤላ ዝበሃል ዕጡቃት ምልሻ ካብ ደቡብ ሱዳን ዝብገሱ ብዙሕ ግዜ ኣብ ውሽጢ እቲ ጋምቤላ ፀገም ይፈጥሩሎ ዝብል ወጥርታት ኣለዎም እዩ ምስ ሱዳን ዘሎ ኩነታት ናብ ርዕሰ ይዕጥቕ ከም ዘለዎን ናብ ሱዳን ገፁ ኩናት ይገብር ከም ዘሎን ፍሉጥ እዩ ምስ ጅቡቲ ዘለዎ ምትልላኽ ንሪኦ ኣለና ኣብ ጉዳይ ናይ ሶማልያ ዘሎ ጉዳይ ንሪኦ ኣለና ስለዚ ምስ ኤርትራ ድማ ናብ ኩናት ገፁ ይኸይድ ኣሎ እዚ ሰብ እዚ ዳርጋ ብዝኸዳ ቦታ ሽግር ዝፈጥር ዘሎ ፖለቲከኛ ምዃኑን ኣብ ውሽጢ ዓዱ 3-4 ዓይነት ኩናት ዝካየደሉ ዘሎ ምስ ጎረባብቲ ኩሎም ድማ ሽግር ክፈጥር ፀገም ዘይብሉ ፖለቲከኛ ምዃኑ ኢና ንርኢ ዘለና ኩሉ እዚኣቶም ድማ ነቲ ተዓዛቢ ናይቲ ዞባ ብዝተፈላለየ መንገዲ እንታይ ዓይነት መርገፂ ከም ዘለዎ ይዘርኢ ዘሎ ናው ንሕና ነዚ ኩነታት እዚ ብከመይ ነንብቦ ከመይ ኤርትራዊ ኮንካ ክትሪኦ ከለኻ ምስቲ ኣብ ከባቢና ዘጋጥም ዘሎ ሓንቲ ኣነ ዝገረመትኒ ግን ለንቀነ ማለት እዩ ካብ ኤሮጳ ዝመፆታ እያ We believe that the territorial integrity and sovereignty of Somalia should be upheld. In Europe, that in a geopolitical situation of great flux and disorder, I would say, those of us in the world who believe in international cooperation, in diplomacy, in international law, in the respect of the UN Charter, it's very important that we stick together and that we reinforce strategic partnerships. እዚ ሓደ ፍሉይ ልኡኽ ናይ ኤሮጳ ሕብረት ኣብ ኢትዮጵያ ኣብ መፂሉ ዝነበረ ዝገበሮ ኢንተርቪው ብጉዳይ ናይ ኤርትራን ኢትዮጵያ እውን ይዛረብ እዩ ዝያዳ ናይ ኤሮጳ ሕብረት ፖሊሲ ናቱን ስትራቴጂ ናቱን ዕላማታት ናቱን ኣብ ቀርኒ ኣፍሪካን ኣብ ካልእ ቦታታት እንታይ ከም ዝመስል ይዛረብ እቲ ናይ ካልእ ብሓፈሻ ዛረበ ንግደፍ እሞ ኣብ ቀርኒ ኣፍሪካ ዝዛረበ ንስማ We see great potential in cooperation with Ethiopia.
We also see that this region is one of key interest for our own trade and economic prosperity through the Red Sea, etc. So we have interests in making sure that tensions here do not go further or escalate or fall into further conflicts. This region has had enough of that, and we believe that maybe we can contribute with our own past history of እዚ ከባቢ እዚ ምስ ኢትዮጵያ ጽቡቕ ሽርክነት ክንገብር ከም መደብ ሒዝና ያለና እዩ ዝብል ኢትዮጵያ ከም ረብሓ መሻርክቲ ጌርና ኢና ንጥምታ ካብኡ ንላዕሊ ግን እቲ ከባቢቲ ንቁጠባ ናይ ኤውሮፓ ንርቃት ናይ ኤውሮፓ ኣዝዩ ኣገዳሲ ከባቢ እዩ ስለዚ ኣብ ቀይ ባሕሪ ከባቢ ዝኾነ ይኹን ሽግር ይኹን ዕግርግር ይኹን ፀገም ከጋጥም ኣይንደልን ኢና እቲ መስመር ናይ ንግዲ ክትንከፍ ዝኾነ ይኹን ፈተና ከጋጥሙ ኣይንደልን ኢና ስለዚ ኣብዚ ከባቢ ናይ ውግን ዕግርግርን ፀገም ስለዘይወሓደ ብዙሕ ዕግርግር ይካየድ ስለ ዘሎ ተወሳኺ ዕግርግር ወይ ኩናት ንኽካየድ ድሌትናን ሸውሃትናን ኣይኮነን ነቲ ዘሎ ፀገማት ኣብ መፍታሕ ዲፕሎማስያዊ ድጋፍ ክንገብር ወይ እውን ባይታ ንኽንፈጥር ድልውነት ኣለና ካባ ሓሊፉ ዝግበር ነገር ብሰላማዊ መንገዲ ብምርድዳእ ብሂምሂን ክግበር ደኣ ዝኽእል እምበር ብሓይሊ ክግበር ዝኽእል ዝኾነ ነገር ኣይነፍቅድን ኢና እዩ ዝብል ዘሎ ስለዚ ኣገን ደጊሞም ደጋጊሞም ኣብ ከባቢና ንሱ ዝደልዮ ዘሎ ኩናት እቶም ካልኦት ሓይልታት ዝብልዎ ዘለዎ ግን ብኩናት ዝግበር ነገር የለን እዮም ዝብልዎ ዘሎ conflicts, but now in an area of close integration and cooperation, including through economic cooperation. So this is the purpose of my visit, to identify areas of cooperation and to see how we can take our relationship further. I've had meetings with the foreign minister, a very good meeting, and also a very good meeting just now with the president of Ethiopia, a European Union diplomat. That any issues are best or differences among the nations are best resolved through diplomacy in good faith. We believe that economic cooperation and integration in the region is one of an offer to provide a broker in potential conflict. And then it's still up to the countries here, heated rhetorics, as you say, and find ways of cooperation on issues that should be in both. ባፈሻ ንኩናት ናይ ኩናት መንፈስ ዘሎ ክእላ ከም ዘለዎን ክፅረግ ከም ዘለዎን ኣብቲ ከባቢ ንሳቶም ናይ ሰላምን ናይ ምርድዳእን መንፈስ ንክፍጠር ክድግፉ ከም ዝኽእሉን ምስ ሚኒስትሪ ጉዳያት ወፃኢ ናይ ኤውሮፓ ናይ ኢትዮጵያ ከምኡውን ምስ ካልኦት ሓለፍቲ ከም ዝተረኸበን ኣብዚ ቦታ እዚ ዘሎ ኩነታት ናይ ኩናት ቋንቋን ካልእን ንሪኦ ኣለና እዚ ክጎድለሉ ዲስከሌት ክኾነሉ ክወርደሉ ዝኽእል ኩነታት ክንፈጥር ኢና ስለዚ ኣገይን ኣብይ ኣሕመድ ዝደልዮ ዘሎ ኩናት ኤርትራ ዘይትደልዮ ኩናት ኣይትደልን እያ ዘላ ብፕሬዚደንት ደረጃ ደጊመ ደጋጊማ ኩናት ዝበሃል ኣይንደልን ኢና ኣብ ናይ ኩናት መደብ የለናን እንተመፂና ካብ ማንም ኣይንፈርህን ኢና ነብስና ክንከላኸል ንኽእል ኢና ዝኣክል ታሪክ ኣለና ኩናት ግን ንደልየሉ ምክንያት ወይ ናብ ኩናት ዝወስድ ምክንያት ግን ኣይረኣየናን ኢሎም ነይሮም ስለዚ ከም ትሪእዎ ዘለኹም እዚ ኩነታት ናብዚ ይመስላሉ ማለት I think everyone here has known and experienced the horrors of war. Anyway, ከም ትሪእዎ ዘለኹም እዚ ናይ ኤውሮጳ ልኡኽ እዩ ክንደይ ግዜ እዮም ክነግርዎ ካልኣይ ለንቀኔ ሓንቲ ነገር ከኣጋጢማ ነይራ እዮም ዝብሉ ዘለው እታ ኣጋጢማ ዘላ ድማ ኣብዚያ ስምዕዋ ጀስት እዚያ ስምዑለይ ንእሽተይ ከተሓዛ በብዙሕ መንገዲ ፀገም ይመፅኹም ዘሎ የጦር መሳሪያ አቅርቦትም ላይ አለችበት ይላል ዘገባው። እንግዲህ በዚህ ውስጥ ቻይና የሶማሊላንድን ሀገርነት አትቀበልም። አንድም የሶማሊያን ሉዓላዊ ግዛት ከመደገፍ አንጻር፣ ሁለትም ደግሞ ራሷ ጋር ያለው ከታይዋን የመገንጠል እንቅስቃሴ ጋር በተገናኘ ይሄን ነገር አጥብቃ ትኮንናለች። በኢትዮጵያም ላይ ጫና ለመፍጠር ሙከራ እያደረገች ነው ተብሏል። እንግዲህ ባለፈው ውጭ ጉዳይ ሚኒስቴሯን ወደ ኢትዮጵያ ልካ ከጠቅላይ ሚኒስቴሩ ጋር በዚሁ በቀጣይ ጉዳዮች ላይ መወያየታቸው የመደውን አቋም በተመሳሳይ ትደግፋለች። በዚህ ውስጥ እንግዲህ ቀጠናው ላይ ኢትዮጵያ ልትይዘው የምትችለውን አቋም ደሬ ላንተ ድልስ አመሰግናለሁ። ከመንግስት ጋር ቅያሜ እንታይ እስከ ይብልለው ኣብዚ ካለ ነገር ኣብዛ ዝሓለፈ እዋናት ኢትዮጵያ ኣብ መንጎ ክልተ ሓያላት ሃገራት ተቐርቂራ ኣላ ዝብል ዘረባ ሓንቲ ኣርቲክል ወፂኣ ነይራ if I can find that article ክደልያ ክፍትነ እቲ ኣጋጢሙ ዘሎ ዝበሃል ዘሎ ድማ እንታይ እዩ እንድሕር ኢልካ ብልፅግና ኣብ ጉዳይ ናይ ሶማሊያ ሓደ መንገዲ ክመርፅ ከም ዝግብኦ ይፍለጥ ነይሩ ኣብ ጉዳይ ናይ ሶማሊላንድ ምክንያቱ ብቀረባ ምስ ኢማራት ይሰርሕ ስለ ዝነበረ ኣብቲ ጉዳይቲ ምስ ኢማራት ኮይኑ ኣፍልጦ ክህብ ከም ዘለዎ እዩ ትፅቢት ዝግበረሉ ነይሩ ሕጂ ኣብቲ ኣፍልጦ ምሃብ ግን ድሕርሕር ክብል ተራእዩ ስለምንታይ ድሕርሕር ይብል ኣሎ እንድሕር ንዝብል ኮይኑ ድማ
ክልተ ሃገራት ኣመንጎ ቀርቂሮም ሒዞም ሞኸም ዘለው እዮም ዝዛረቡ ዘለው እዞም ክልተ ሃገራት ቻይናን ኢማራትን እዮም ዝብሉ ዘለው ክልቲኦም ሃገራት ድማ ሓያል ዝኾነ ጽልዋ ኣብ ልዕሊ ኢትዮጵያን ኣብ ልዕሊ ብልጽግናን ዘለዎም እዮም ቻይና ዝበዝሐ ኢንፍራስትራክቸር ከምኡ ድማ ብዙሕ ገንዘብ ተለቁሖ ዘላን ብብዙሕ መንገዲ ድማ ነቲ ሃገር ካብ ወፃኢ ብዙሕ ነገር ክገብር ከም ዘይክእል ትገብሮ ዘላ ሃገር ክትከውን ከላ ሓንቲ አርቲክል አላት መክበኩ በተለይ የቻይና ጫና ነው በጣም የሚገዛኝ ከዩኤ ይልቅ ምክንያቱም የድሮን አማራጮች አሉ ብዙ አማራጮች ማየት ይችላል ቻይና ግን ኢኮኖሚካሊ በጣም በኢንቨስትመንት ደረጃ በጣም የተዋለነች እሷም ተጽዕኖ ቀላል የቻይና ማለት ነው እና የዩኤን አማራጭ ችግር የለውም ኤግዛክትሊ ሶ እዚያ አርቲክል እዚያ ብዙሓት ወላ ኒ አብይ አሕመድ ሎቢስስ ናቱ በዓለቲ መን ይኸትብሎም ቲቦርና ግዲዮም ካልኦት ኩሎም ከዓብዱላዮም ቀንዮም ምክንያቱ ኢትዮጵያ አፍልጦ ኣብ ምሃብ ኣብ ጉዳይ ናይ ሶማሊላንድ ሓደ ካብቲ ዘፍርሆም ወይ ዘሰንበዶም ናይ ጉዳይ ናይ ቻይና መርገፂ ከም ዝነበረ ኣብዚ ሕጂ ፅቡቅ ገይረ ክገልፀልኩም ነተን ነጥብታት ዝገበራ ኩለን እውን ኣምፅአልኩም ነይረ ናይ ዩኤን ቻርተር ክትቅበል ከም ዘለካ ልኡላውነት ኣብ ተገባሕሪ እውን እንተኾነ ንልኡላውነትን ግዛታዊ ሓድነትን ተንኪፍካ ከም ዘይኮነ ስለዚ በቲ ሕጊ ናይ ዓለምን ሕጊ ናይ ዩኤንን ኩሉ እቲ ዝግባእ ቻርተራት ናይ ዓለም ክትቅበል ከም ዘለካ ኢሉ ኣፈሪሞ ይኸይዱ እዚ ሚኒስትሪ ጉዳያት ወፃኢ ናይ ቻይና ዋንጊ ናብ ኢትዮጵያ ከይዱ ከሎ ስለዚ ብልፅግና ወላ እውን እታ ናብ ኤርትራ ገፁ ኩናት ክጅምር ዝፈጥሮ ዘሎ ድራማ ስለምንታይ እቲ ናይ ኣፍደገ ባሕሪ ዝብል ገዲፉ ብረት መፅኡ ንፀላእተይ ይዕጥቁ ኣለዉ ዝብል መኽፈቲ ናይ ኩናት ካብ ኣፍደገ ባሕሪ ፍልይ ብዝበለ ብካልእ ኣጀንዳ ኩናት ንክኸፍት ኣፍደገ ክኸፍተሉ ስለ ዝደሊ እምበር ሕቶ ናይ ኣፍደገ ባሕሪ ይግባኣኒ ዶ ይብፅሓኒ ዶ ዝብሎ ዝነበረ ጆክ ምዃኑ ከምኡ ክገብር ከም ዘይክእልን ቻይና ኣትሪራ ነጊራታ እያ ስለዚ ብኩሉ መንገዲ ኣብ ጉዳይ ናይ ሶማልያ ንልኡላውነትን ግዛታዊ ሓድነትን ሶማልያ ክትቅበል ኣለካ ኢሎም ካልእ ላዕልን ታሕትን ዝበሃል ዘረባ የለን ኢሎም እዚ ኢማራት ትሕሸካ ወላ ቻይና ንዝብል ድማ ኢማራት ምናልባት ንብልፅግና ንአብይ አሕመድ ፐርሰናሊ ተገድሶ ሃገር ክትከውን ትኽእል እያ ምክንያቱ መህደሚቱ እውን ስለ ዝኾነ ክሃድም ድሕሪ ኮይኑ ገዛውቱን ትካላቱን ኣብኣ ዳልዩ ስለ ዘሎ ኢማራት ብውልቂ ንዑ መትሓዚ ኣለዋ ሒዛቶ ኣለያ ብሃገር ደረጃ ግን ኢማራት ንኢትዮጵያ ትገብሮን ወይ እውን ቻይና ትገብሮን ክወዳደር ዝኽእል ነገር የብሉ ቻይና is a very very significant ኣብቲ ቁጠባ ናይ ኢትዮጵያ ኣዝዩ ኣገዳሲ ቦታ ዘለዋ እያ ዝብሉ ስለዚ ናይ ቻይና መንገዲ ክትክተል ድማ ናይ ዓለም ሕጊ ተኸተል ሕብረት ኣፍሪካ ውሎ ቻርተር ናይ ዩኤን ድማ ናይ ሕብረት ኣፍሪካ ኣንጋድ እንድሕር ኮንካ ኢጋድ ዝበሃል እውን ኩሎም እዚኣቶም ድማ ልኡላውነትን ግዛታዊ ሓድነትን ናይ ሶማልያ ክኽበር ኣለዎ እንድሕር ኢሎምካ ካብኡ ንኔው ወፃኢ ክትገብሮ ዘለካ ኩሉ ሓደጋ ክፈጥረልካ እዩ እቲ ሓደጋ ድማ ንሕና ቻይና ብውልቅና ዝትንክፈና ጉዳይ ኣለዎ ጉዳይ ናይ ሶማሊላንድ ኢሎሞ ብውልቅና ስለምንታይ ሶማሊላንድ ኣፍልጦ ክተርክብ ተጀሚራ ታይዋን ድማ እታ ሶማሊላንድ ከም ሃገር ኣፍልጦ እንተረኺባ ንታይዋን ኣፍልጦ ከተባስለ ትኽእል እውን ብኸምኡ ነዚ ጉዳይ እዚ ቻይና ኣኽቢዶም እዮም ዝርዮ ኤርትራ ድማ ቀዲሞም ኣንቢቦም ጉዳይ ናይ ሶማሊላንድ ብዩኤን ክሓልፍ ዝኽእል ጉዳይ እውን ኣይኮነ ምክንያቱ ቻይና ክትሕልፎ ትኽእል እውን ኣይኮነትን ብምባል ኣብቲ ሓፂር ዝሃብዎ መልሲ ነዚ ኩነታት እዚ ኣቐዲሞም ተዛሪቦም ነይሮም ስለዚ ኩሉ እዚ ንሪኦ ዘለና ብዙሕ መንገዲ እቲ ዝፍፀም ዘሎ ኩነታት ዋላ እኮ ኤርትራ ብቐጥታ ትፃወተሉ እንተዘየላ ኩሉ እቲ ነገራት ተጠምጢሙ ንዓቢ ኣብ ጉድጓዝ ዝእቱ እምበር ንኤርትራ ፀገም ዝፈጥር የለን ናትስ ዋይ ድማ እቲ ሕጂ ዘለናዮ መድረክ ንኤርትራ ብኩሉ ዘርብሕ ኩነታት ይፍጠረላ ኣሎ ንብል ማዕረ እቲ ፈተናታት ዘጋጥም ዘሎ እቲ ኩነታት ንኤርትራ ዘርብሕ እዩ ኤርትራ ሕጊ ዓለም ኣካይዳ ናይ ዓለም ኩሉ ኣብ ጎና ስለ ዝኾነ ትጥሕሶ ነገር ስለ ዘይብላ ልኡላውነት ይኹን ናይ ካልእ ኣጀንዳታት ስለ ዘይተሳስሰላ ንኤርትራ ዝተዘርብሕ ብዙሕ ነገር እዩ ብግንጣሉ ብልፅግና ኩናት እዩ ዝገብር ዘሎ ኣንፃር ሕጊ ናይ ዓለም እዩ ዝኸይድ ዘሎ ኣንፃር ቻርተርስ ናይ ዩናይትድ ኔሽንስ እዩ ዝኸይድ ዘሎ ኩሉ እቲ ዝገብሮ ዘሎ ድማ ዋላ እቶም ክድግፍዎ ዝደልዩ ሓይልታቱ ንክድግፍዎ ዝኾነ ይኹን ዕድል ሂቦም የለን ምክንያቱ ግልፂ ዝኾነ ፀገም ንኤርትራ ምጥሓስ ማለት ናባታቶም ተገምጢላ ብካልእ መንገዲ ክትመፅኦም ስለትኽእል ነዚ ጉዳይ እዚ ክሕግዞ ዝኽእል ምናልባትን ካብ ነገር ዘይፀገበ እስራኤል ዝበሃል ሃገር ምዃኑ ጥራይ እዩ ጎኒ ጎኒ ድማ ኣብ ጉዳይ ናይ እስራኤል ፕሮፌሰር መሓመድ ሓሰን ዝበላ ኣብዚያ ስምዕዋ ብልፅግና እውን ብእውን ክትሕን ከም ዘይኮነ ካውንስል የሚባሉት ሀገሮች ቼርማኗ አይዲዮሎጂካል አባቷ ከበር የምትሰጠው ትልቁ ሀገር ሳውዲ አረቢያ ነች። እዚህ ድረስ አልፈው ቀይ መስመር አልፈው ይመጣሉ ብሎም ላይገምቱ ይችላሉ። ምናልባት እንዳልከው ትንሽም ብትሆን ከሌላ ትልቆች ጋር ተዳምራ ብዙ ጉዳት ማምጣት እንደምትችል አሁን የተገነዘቡት ብዙ እነሱም ራሳቸው ከንቀትም የመጣ ነው። ኤሚሬትስ በጣም ትንሽ ሀገር ነች፣ ህዝቧም ትንሽ ፖፑሌሽን ነው፣ ሀብቷም እንደ ሳውዲ አረቢያ አይደለም። አሁን ነው እነዚህ ወጣቱ ሰውዬ ነው እየነቃ ሊመጣ የቻለው። እንኳን እነሱና ግብጾችም አልነቁም ነበር እኮ ኤሚሬትስ ተሸጋግራ
أبزي زرباسي بروفيسور محمد حسن انتاي زبل مسيلكم نابتق وداي بريزنت سياس أبزي وداي ناي قالف ستيت سقبرو بفلاي من السعودية سقبرو ركب مونة السعودية نزح جعب سقوم تنغطوس سقبر لا مغنيات أقدي مستردونة تقيم بريزنت سياس مخانون نسعودية بين كم زردو من اتس أقام جني بلالو كينوتي نعنا نردو نقربوني كابتك كينوتي أبزي channel زين جاربو قداي مخانو إمارات بالنشتي هاقري اتس قبرو زولا كبابان عزوان السعودية دفتنو زنبري نقبتو زفتنو زنبري كم يجي يروح هذا نشتي عربة وهاجر كجبري يخل نو أتأجندا كينوز غداي لسنا بزي ሊቢያ ውስጥ ያለውን ዋርሎርድ ስለ አውሮፕላን ያለው ምን ያለው ሄሊኮፕተሮች ያሉ ብዙ ታንኮች ያሉት ምን ያሉት ትልቅ ኢኮኖሚክ ቤዝ ገንዘብ የምትሰጠው የሊቢያን ነዳጅ እንደፈለገ የሚሸጥ ምናምን ግብጾች ምንም አላሉ ለመጋጨት ዝም አሉ። አሁን ግን መከበባቸውን ተገነዘቡ። ግብጽ ተከበበው፣ ሱዳንም ፈረሰለት ፊቱ እያየ በሊቢያ በኩልም ተከበበ። ስለዚህ ፋይሉን እንደገና ገልብጦ ሲያነቡ ፕሬዝዳንት ኢሳያስ ብዙ የሚወተውታቸው ለካ የሞተሩ ዋንኛ እሷ አይደለችም። እሷ ገንዘብ ከፋሽ ግምጃ ቤት ነች እንጂ ሞተሩን የሚያነቃንቁት እስራኤሎችና በስተጀርባ ደግሞ አሜሪካኖች ናቸው። ኤግዛክትሊ ሶ እታ ጉዳይ እታ ፋይል አብዚ ያለንቀነ ብዙሓት ወላ እቲ ሚዲያታት ናይ እዚያ መስምዕዋ ከተሓዘልኩም እየ ድሕሪ ምሳ Your friend CJ Wellerman, and in this episode we reveal shocking new details about the Zionist Emirati alliance. But first, please remember to like and subscribe to our show. 2 years ago, we pulled back the curtain on the Israeli about the Middle East, which is not only trying to overthrow the Sudanese government, but also helping Israel and the UAE steal Sudan's last year. Forces to use Emirati military bases in the Red Sea for military intelligence. بحفشة انت يا مزبل زلو مسيلكم إمارات كساع كندي مس إسرائيل بغربات سرح كم زلا إمارات مس إسرائيل تخدو زلا كونتات أزيعم قزلو مخانون إذن كله زقبر زلو استراتيجي رقات زلو مها نحقنا على بمدحاس حقرات نافرس كاز قبر زلو إت استراتيجيتي إسرائيل تدوليو جن إسرائيل كتقبرن تقينا بزح تقاومك فتر سلا زغل نتي قدايتي إمارات كتقبرو إمارات تقبرو زلا إسلاماويت هاجريا سلازي قبل على إسلاماويت هاجر كمتس غلط أوتا درت كم زلوا إسرائيل تغييرات تبغى تاجد إذا كنتات زي بزح نوس كفتر زخل مخانو أنت راه خايجن كل تملكتات ناي ليبيا حيال هاجر كي تخون قرافن كودق زل زنبرة نتنياهو إسرائيل السودان وين كل جزء تارجت قبل زنبرة إسرائيل حيليو نريد زلنا سعودية سقعت كم سعودية أن السعودية وين كتكبب كم زلون شجركم مسا خم زلون كتعطوا خم زلون يمن أفريقيا يمن زيادة تعوتك الداخم يمن كتداخم زدلون إسرائيل نيرو نتناتو جيوبوليتيكا ومن قصاصات حيل نخفطر له كل تنريوز نبرنا في إمارات زبال كم ناتو أجندة زقبر زلو قينين كساقس انت راه خايقم بمولو أجندة نا إسرائيل مخانون بريزنت سياسي زي حاجة أنا تشيرو استزار بالله إذا كبابينا من يزرب بشو زلون دحريلنا 4 هاجرات إسرائيل إمارات فرنسا أمريكا اللوايلو سلزم قداي زين ولا قبع على أمريكا حاجة أبناء أمريكا كنت ريا خلنا إذا حجين ريوز لنا كنتات أبناء جبس كتداخل من أمريكا ربح يكون because كلها توم عم تحت أمريكا سلزخون جبس كتداخل من إسرائيل كان ديو نابنت ناي ما قاد الجفن تايبلو ناي make America great ناي دونالد ترامب بيز إسرائيل إيران كتودقنا أمريكا أقدر يكونن يمزول معناته إيران أنا سقاتها كنت إيران كتودق زل إسرائيلي إن إسرائيل مكان قنتيلو سلزوخ زريو نا إيران مودق إسرائيل رب حدا أمبر نا أمريكا سقاطها يكون إيران زبان على سقاطها يكون زخون يكون تسقم فترة الناس الحالي يكون سلزي أما كلاي مبرق نخط له استراتيجي نا أمريكا زرب بعدي زلو ويس نا أجندة نا إسرائيل نقبرو زلنا زبل نتي ماغا زبان دونالد ترامب بيز مقاقيل وزولار السوسي سلزي أبزو قداي زد ما أبزو حتى يمزبلو زلو እቲ ፖሊሲ ናይ ኣሜሪካ ፎሬን ፖሊሲ ናይ ኣሜሪካ ኣብ ዝቀርና ኣፍሪቃ ይኹን ኣብ ማእከላይ ምብራቅ ሃይጃክ ተሰሪቑ ንረብሓ ኣሜሪካ ዘይኮነ ንፀቢብ ኣጀንዳ ናይ እስራኤል ከም ዘገልግል ዘሎ እቲ ፀቢብ ረብሓ ናይ እስራኤል ግን ንረብሓ ናይ ኣሜሪካ ዘገልግል እውን ኣይኮነን እዮም ዝብሉ ስለዚ ኣሜሪካ ብዓብይቲ ዞባቲ እተን ኣብኡ ዘለዋ ሓያላት ስዑድያ ይኹን ኩሎም መሻርክታ እዮም ንኣሜሪካ እስራኤል ግን ብከምኡ ዓይነት ትሪኦ እያ ዘላ ስለዚ ናይ እስራኤል ፀቢብ ረብሓ ነቲ ዓቢ ረብሓ ናይ ኣሜሪካ ኣብ ሓደጋ እዩ ትወስዶ ዘሎ በዓል ፕሮፌሰር ጆን መርሻይመር ነዚ ጉዳይ እዚ ኣሜሪካ ሓያል ኮይና ክትቅፅል ተኮይና መጀመርያ ክትጉሕፋ ዘለዋ ሃገር እስራኤል እዮም ዝብሉ ምክንያቱ እስራኤል ኣብ ዘይንደልዮ ኩናትን ኣብ ዘይንደልዮ ኣጀንዳን ትእትወና ዘላ ሃገር ስለ ዝኾነት ናይ እስራኤል ረብሓ ናትና ረብሓ ኣይኮነን ከም መሻርክትና እውን ክንሪኣ የብልናን ምክንያቱ እስራኤል ኩሉ ግዜ
ፀጋታትና ከነባኽን ኣብ ዘየድልየና ፀላእቲ ንኽንፈጥር ኣብ ዘየድልየና ጉዳያት ንኽንኣቱ ትገብረና ስለ ዘላ ተፀላዕነት ናትና ንኽዓቢ ትገብር ዘላ እያ ኣብ ልዕሊ ፈለስጢማውያን ዝግበር ዘሎ ኣብ ጋዛ ዝፍፀም ዘሎ ንኣሜሪካ ረብሓ የብሉ ክሳሩ እውን መዓት እዩ ንኤውሮጳ ረብሓ የብሉን ክሳሩ ግን መዓት እዩ ሽሞምን ዝንኦምን ተቐባልነት ናቶም መሬት ከም ዘብጥ ወላ እውን ብህዝቦም ከም ዝፅልኡ ዝገብሮም ዘሎ ጉዳይ ይብሉ ስለዚ ኣብዚ ኩነታት ክረአ ከሎ ዝኩሉ ኣግሬሲቭ ምንቅስቃሳት እዚ ኪኖት ንጥምቶ ዘለና ጉዳይ ዝተተሓላለኸ ምዃኑ እዮም ዝነግሩ ዘሎ ኤኒዌይ እዚ ጉዳይ እዚ ኩሉ ክትሪኦ ከለካ ብዙሕ ነገራት ዘለዎ እዩ ካብኡ ናብ ሱዳን ናብ ክልተ ነገራት ኣጋጢመና ኣለዋ ለንቀነ ሓንቲ ካብተን ዘጋጠመት እዚኣ ጉዳይ እዚኣ ስምዕ ራእይዋ እሞ ሓንቲ ቪድዮ ከሪአኩም እየ ኣብ ሶማልያ ዘጋጠመ ጉዳይ እዚ ትሪእዎ ዘለኹም ድሕሪ ልዕሊ 40 ዓመት ዘጋጥም ዘሎ ታሪካዊ ፍጻሜ እዩ ዝበሃል ዘሎ እዚ ፍጻሜ እዚ ድማ እንታይ ፍጻሜ እዩ እንድሕሪ ኢልካ ፕሬዚደንት ናይ ሶማልያ ንመጀመርያ ግዜ ኣብቲ ኖርዝ ኢስት ዝበሃል ስቴት ድሕሪ 40 ዓመት ከባቢ ፕሬዚደንት ናይ ሶማልያ ናይ ፌደራል መንግስቲ ሶማልያ ሓሰን ሼክ ማለት እዩ ናብቲ ቦታ ትበፂሑ እዚ ቦታ እዚ ድማ ኣካል ናይቲ ሶማሊላንድ ዝበሃል እዩ ሶማሊላንድ ኢሎም ምስ እስራኤል ኣፍልጦ ኮይኑ ከም ሃገር ክኸውን ዝደሊ ዘሎ እዩ ስለዚ እቲ ኖርዝ ኢስት ዝበሃል ምስቲ ናይ ኣብ ሃርጌሳ ዘሎ መንግስቲ ብቐጥታ ዝምድና ካብኡ ክፍለ ምስ ፌደራል መንግስቲ ክኸውን ስለ ዝደሊ ዘሎ እታ ሶማሊላንድ ትብል ዝነበረት ኣጀንዳ ብፍላይ ተኣፍልጦ እስራኤል ሂባቶ ገለ ዝበሃል ዝነበረ ንዑ ክሰብር ዝኽእል ኣገዳሲ እስትራቴጂካዊ ምንቅስቃስ ምዃኑ ዝንገር ዘሎ ውፅኢት ናቱ ድማ እዚ ንሪኦ ዘለና ኩነታት ሶማልያ ናብ ሓደ መድረክ ትኸይድ ከም ዘላ ሶማልያ ደጋጊማ ነቲ እስራኤል ዘበገሰቶ ኣፍልጦ ንሶማሊላንድ ንምሃብ ዝተወስደ ስጉምቲ ናይ ብሓቂ ንድሕሪት መፅኡ ተፈንጂሩ ከም ዘሎ ባክፋየር ገይሩ ከም ዘሎ እዩ ዝንገር ምክንያቱ ሶማልያ ቅድሚ ሕጂ ክገብሮ ዘይከኣለት ጉዳይ ብድጋፍ ናይ በዓል ስዑድያ ናይ ቱርኪ ንብሙሉእ ልኡላዊ መሬት ናታ ንክትቆፃፀር ዕድል የሁባ ከም ዘሎን ንኢማራት ካብታ ዓዳ ጠቕሊላ ንክትወፅእ ምእዛዛ ድማ ነተን ፌደራል ስቴትስ ኣብኡ በበይነን ኮይነን ናተን ኣጀንዳ ክሰርሓ ዝፍትና ዝነበላ ኣብ ውሽጣ ኣኪባ እቲ መንግስቲ ሶማልያ ነቲ ሃገር ብሙሉእ ንክቆፃፀር ዘለዎ ተበግሶ እቲ ዝበለፀ ስጉምቲ ይኸውን ከም ዘሎ እዩ ዝንገር ዘሎ እዚ ክትገብር እንድሕር ኮንካ ግን ሶማልያ በዚ ሕጂ ዘለዋ ወታደራዊ ኣቃውማ ኩሉ ነገር ክትገብሮ ትኽእል እያ ኢልካ ክትዛረበሉ ትኽእል ኣይኮነን ዳትስ ዋይ ድማ እዚ ዘረባ እዚ ብበዓል ብሉምበርግ ዝዝረብ ዘሎ ስዑድያ ግብፂ ከምኡ ድማ ሶማልያ ኮይኖም ሓደ ናይ ዲፈንስ ዲል ክገብሩ ከም ዝኾኑን እዚ ድማ ንሶማልያ ወታደራዊ ቅልፅምናታ ንምዕባይ ዓብ ኣጀንዳ ከም ዓብይ ሓገዝ ክግበር ክቁፀር ከም ዝኽእልን ኣብ ልዕሊ እቲ ምስ ቱርክ ዝግበር ዘለዎም ናይ ዲፈንስ ሽርክነት ምስ ግብፂ ንበይና ዘለዎም ናይ ዲፈንስ ሽርክነት ሕጂ ድማ ግብፂ ስዑድያ ሶማልያ ኮይኖም ብሓደ ናይ ዲፈንስ ክንክን ብምግባር ንጉዳይ ናይ ሶማልያ ንምጥርናፉ ዝኣክል ዝካየድ ዘሎ ኩነታት እዩ እዚ እውን ነቲ ኣብ ከባቢና ንሪኦ ዘለና ምንቅስቃሳት ብፍላይ ንናይ ኢማራት ምንቅስቃሳት ኣብ ምዕፃርን ንሶማልያ ድማ ሴኪሪቲ ደረጃ ናታ ኣብ ፅቡቅ ደረጃ መፅዩ እቲ ሃገር ከም ሃገር ንክትቀውምን ንሙሉእ ልኡላዊ መሬታ ንክትቆፃፀር ከኽእል ዝኽእል ምዃኑ እዩ ዝንገር ዘሎ ግብፃውያን ብብዝሒ ብዛዕባ እዚ ክፅሕፉ ክዛረቡ ንርኢ ኣለና ሓደ ካብቲ ወላ ኤርትራውያን ብብዝሒ ዝጠቕስዎ ዘለዎ እዩ እዚ ናይ ፕሬዚደንት ሶማልያ ናብቲ ኖርዝ ኢስት ዝበሃል ዘሎ ቦታ ድሕሪ 42 ዓመታት ፕሬዚደንት ናይ ሶማልያ ከም ዝበፅሑ ዘሎ እዩ ዝንገር እዚ ከዓ ነዚ ጉዳይ እዚ ብፍላይ እዚ ላስት ኖድ ዝብልዎ ርእስ ከተማ ናይታ ኖርዝ ኢስት ትበሃል ስቴት እዩ the historic heart of Solve region ማለት እዩ has chosen Somali unity, rejected secessionist occupation and expelled the Hargeisa administration after bloody battles, establishing the SSC Khartoum federal state under Mogadishu's authority. ስለዚ እዚ ኖርዝ ኢስት ዝበሃል ዘሎ ስቴት ምስ ፌደራል መንግስቲ ሶማልያ ክኸውን ስለ ዝመረፀ እቲ ጉዳይ ነቶም ንሶማልያ መቃቂሎም ኣጀንዳ ክገብሩ ዝደልዩ ዝነበሩ ኢትኩም ኣውፅኡ ይበሃል ኣለው ሶማልያ ድማ ናብ ሓድነት ገፃ ትኸይድ ኣላ ኩሉ እዚ ንሪኦ ዘለና ድማ ንኢማራት ከቢድ ፅፍዒትን ከቢድ ስዕረት ምዃኑን እዩ ዝንገር ዘሎ ህዝቢ ሶማል ድማ ኩሉ ፍልልያትና ኣፅቢብና መፃወቲ ናይ ካልኦት ከይንኸውን ሃገርና በዓልና ክንቆፃፀር ኣለና ዝብል መልእኽቲ ከመሓላልፉ ውዒሎም ኣገይን ናይ ሶማልያ ንኢማራት ካብቲ ቦታ እቲ ምርሓቅ ንዓና ንሃገራዊ ፀጥታና ንሃገራዊ ድሕነትና ብሰንኪቲ ኣብ ሱዳን ዝግበር ዘሎ ኩናት ንመፀና ዝነበረ ፈተና ንዑ ንምውፃእ እውን ዓብይ ኣስተዋፅኦ ዘለዎ እዩ ካልእ ኣብ ግብፂ ዝግበር ዘሎ ኩነታት ኣብ ሱዳን ዝግበር ዘሎ ኩነታት እውን A red line as war enters its 1000th day
Egypt has warned it will take all necessary measures to protect Sudan's unity and territorial integrity as the war in the country surpasses. ሱዳን ጉዳይ ናይ ሱዳን ድማ ግብፂ ደጊማ ደጋጊማ ጉዳይ ናይ ሱዳን ቀይ መስመር ምዃና ናይ ሱዳን ሴኩሪቲ ሃገራዊ ድሕነት ናይ ሱዳን ሃገራዊ ድሕነት ናይ ግብፂ ሃገራዊ ድሕነት እውን ኣብኡ ስለ ዝምርኮስ ንሱዳን ከተመቃቀል ምፍታን ንሱዳን መንግስቲ ሱዳንን ካልእን ከተነፅል ምፍታን ንዓና ቀይሕ መስመር እዩ ብምባል ንመን እዮም ዝእምኑ ዘለው ነቲ ናይ ኣሜሪካ ፍሉይ ልኡኽ ነዚ መሳት ፕሎስ በሃል يؤمنوا ولو نسون أبتز حافظ قداي Sudan as we agreed the parties must accept the truce without conditions we continue working through the UN and will with partners ስለዚህ እቲ ኣብ ጉዳይ ናይ ሱዳን ዝግበር ዘሎ ናብ ሓደ መዕለቢ ክበፅሕ ከም ዝኽእል ዘርኢ ኩነታት ንርኢ ኣለና ግብፂ ድማ እቲ ዘለዋ ጭዋዳ ተጠቂማ ንሱዳን ዘሎ ጉዳይ ንምስትኽኻል ትጎይ ከም ዘላ ኢና ንርኢ ዘለና ሓደ ኢትዮጵያዊ ኣብዚ ዝበሎም መስምዑ ላይ ምሳና ዝተዓስ ስለ ዘለዎ ኤርትራ በሱዳንና ወይም በኢትዮጵያ ጉዳይ ላይ ሆነ ልትፈተፍት የምትችልበት ምንም አይነት ገዢ ምክንያት የላትም በቃ it's ልክ ፈረንጆቹ ማይንድ ዩር ቢዝነስ የሚሉት የለም በቃ የራስህ ያረረብህን እዛው ራስህን ማግኘትና ከእሳት ማውጣት ያለብህ እንጂ ወደ ውጭ አይደለም ማየት ያለብህ ማለት ነው ግን መብታቸውም ቢሆን በሌሎች ጉዳዮች ላይ ማውራት ግን ወደ አገዛዝ የሚገባ ከሆነ እዚ ትሪዎ ዘለኹም ሕጂ እንታይ እዮም ዝብሉ ዘለው ማይንድ ዩር ኦውን ቢዝነስ ጉዳይ ናትናሲ ኤርትራሲ ኣብ ጉዳይ ናታ ኣብ ጉዳይ ናይ ሱዳንን ናይ ኢትዮጵያን ትዛረበ ዘላ ገዲፋ ኣብ ጉዳይ ናታ እንተተተኩር ይብላ ኣሎ በልካዶ መን ድዩ ብ99 ዝኾነ ቻነላት ንጎምሸት ብዛዕባ ኤርትራ ዝዛረብ ዘሎ ባር መንግስቲ ኤርትራ ንጎምሸት ብዛዕባ ከም ዝዛረብ ዘሎ ኣብ ዘርከብኩምሉ ከክንዲ ገለ ዝኾነ ኣፍኩምን ርስሓት ናይ ኣእምሮኦም ክደፍኡሉ ትውዕሉ ዘለኹም ኣጀንዳ ናይ ኤርትራ ደይኮነን ከም ሃገራዊ ኣጀንዳ ጌርኩም ንጎምሸት ብዛዕባ ሉላውነትናን ካልእናን ክትዛረቡ ትውዕሉ ዘለኹም የግዳስ እቲ መንግስቲ ኤርትራ ከማን ዝግባእ መልሲ ስለዘሂበኩም ዘሎ ንዛረብ ኣለና ብዝኾነ እዚኣቶም ሪጣንታ ተሓንከለይ ዝበሃል ምስሊ ኣብዚኦም ይኸትር እዩ ፍጹም ስክፍታ ዘይብሎም እንታይ ዛረቡ እንታይ ይገብሩ ክትርድኦም ዘይትኽእል መግለፂ እውን ክትረኽበሎም ዘይትኽእል ኣጀንድኦም ከም ገለ ዝኾነ ለባማቶም ኣይገድፉ عايشهم አይገቱ ናብነት ኣብዚ ለኩም ሓደ እንታይ ነው መሆን ብለው ዝመስሙዕ ላይ ኤርትራን ሚያናውጣል خلاص يا خمسة تريوا دلهم كل جزء إيرترا كم زجبر ولا باستورهم ولا ديابلوسهم كلاتهم أجنداناتهم إيرترا سلزي أبزي حدا أنا نقرأ من قدك تقصص دلي إزي أجندانا إيرترا نعطاتهم كند منتاي كابل عليك ساب تحتي ولا مس بوليتيكا ركب زي بلهم سبات كم حدا عبا أجندا خمسة ريوا مهنياتو مبلغ إنجيرا ونيوتي أجندانا إيرترا نكريو خلقو እጂ ሓንቲ ዘረባላ ለንከነ ብዙሕ ተዛርቦም ዘሎ እስከዚያ ስምዋ አብይ አህመድ አገዛዝ ግን መደንገጡም ግራ መጋባቱም የተጋለጠው ሶማሊያውያን ኤምሬትስን አባረርን ባሉ በጥቂት ሰዓታት ውስጥ አቶ ሬድዋን ሁሴንን ወደ መቋዲሾ ሲልክ ነው። ሬድዋን ወደ ሶማሊያ ሄደው ያገኙት አቻቸውን መሐድ ሳላድን ሳይሆን ፕሬዝዳንቱን ሐሰን ሼክን ነው የሚሉት ምንጮች ያቀረቡት ሐሳብም ኤምሬትስን አታባሩ ከመሐመድ ቢን ዛይድ ጋር እናስታርቃችሁ የሚል መሆኑ ተሰምቷል። እንዲህ ያለው መጣደፍ የኢትዮጵያን ጥቅም ለማስከበር ሳይሆን በጌታ ፊት ብቁ ባሪያ መስሎ ለመታየት የተደረገ ነበር። ሆኖም የተሳካ አይመስልም። በ2018 ከካታር ለመወዳጀት ብላ ኤምሬትስን ያባረረችው ሶማሊያ አሁን ደግሞ ልክ እንደነ ኢሳያስና ኤልሲሲ አሰላለፏን بحفشة كم نريو زلنا كلتا نقرات كفتنينا أبزيازيا مسمعوا بعلم زبلوا زلو مس دايركتر هاقراو سليانت تان سوماليام نيسا محاد سالاد أبوانا بيس فستكال زربا كايديوم زرزر اتوم زكايدوم زتتات ايتا غلزان غاروي اونلاين كم زحبرو اتهاندو بتاو عدد أبز حالف سومن أبي جبوتي أبي منغو قدما ميستر إيتيبي أبي أحمدين بريزن جبوتي إسماعيل عمر قلن تادرقي وسنة هجي انتاينا نرزل لنا مسيلكم ازي ناي امارات ني ابي احمد نو سوماليا ني امارات تقليلا مسغواغوا اسن بيدوم كم زلون ابي احمد دما نكعرق تبغسوتات كم زغبرن مخنياتو بقانقا ناي هذا جزء ناي امارات مخانو ايثيوبيان بزي كراخر من قدي بزعبا بلصقنا وي ابي مس امارات ناي بحق جزء مخانو يوم زاربو بزع غزي سلازي نتي غدايزي حركاتي ني سوماليا
بكل መንገድ كعرقكم ولا أجوزا خينا كوت قالكم قد نعجون كوت مساسال غيري السودان نان جنرال البرهان لوخنا تسديدو كل زيخات لوخنا تزخون زي رضوان حسيني معناته قرب رئيس لوز بحال كابوا صبيغون قرب دربا زخولو انجليشون قرب كزارب زخولو ساتم يتبايلو يمزخدو ኣብ ሱዳን ከይዱ ጌታቸው ረዳ ነቲ ርድዋንን ከይዶም እውን እኮ ምስ ኢማራት ክንዓርቀካ ንኤርትራ ግደፋ ክንሕግዘካ ኢና ንዓምሲ ክንገብረካ ኢና ኢሎም ድራማ ክገብሩ ፈቲኖም ቀይሕ ካርዲ ከም ዝሃቦም ኣልቡርሃን ሕጂ ድማ ናብ ሶማልያ ከምኡ ፈቲኖም ክሰምዖም ዝኽእል ሓይሊ የለን ምክንያቱ ኣብ ሃገሩ ሰላም ከውሑ ዘይከኣለ ኣብ ካልእ መፅኡ ሰላምን ርግኣትን ክፈጥር እውን ዓቕሚ ከም ዘይብሉ እቶም ካልኦት ሓይልታት እውን عايش يكون ويصلولات يكون they can see him and انتاي كغبر خل انتاي كغبر ايكلن كلاتهم زفلطوا غداي سلازغونه سو كم نريو زلنا ابي احمد حدا نفع اغلغالي نا امارات مخانون امارات كحغوس اب زغل زبلو قداماي كم زخيدن زياس زربا سمعوا حماقت كون تخليا ሳፎሪ ቃለ መጠይቅ የተወሰነ ነገር እንበል ከዚሁ ጋር የተያያዘ ስለሆነ ነው ምንድነው የፕሬዝዳንት ኢሳያስ አፈወርቂ በተለይም ደግሞ በዚህ ጉዳይ ላይ ያነሱት ነገር አለ አብይ አህመድን በተመለከተ ከዚህ በፊትም ያሉት ቅጥረኝነትን በተመለከተ ያነሱት ነገር አለ አሁን ደግሞ በተለይ አራት ቅጽሎችን አድጀክቲቮችን ላንሳና በዛ ዙሪያ የእርሶ ምልከታን ነው ብናገኝ ጥሩ ነው ሰነፍ የከሰረ ስግብግብ እንደዚሁ ፈሪ በሚል የገለጹት አለ ሌሎች ቅጽሎችም ተጠቅመዋል የቅጥረኝነቱንም ጨምሮ ቃለ መጠይቁ በአጠቃላይ ምንድነው በተለይ በዚህ በአፍሪካ ቀንድ ላይ የተለያዩ ክስተቶችን በተመለከተ ምንድነው የነበረ የኢትዮጵያ ፒላር የዲፕሎማሲ ፒላር እና የፖለቲካል እንትኑን ያልተረዳ ያፈረሰ ሰነፍ ሰው ነው ትልቅ ሀገር ይዞ እንደ ትንሽ የቀበሌ የሚያስተዳድር እንኳን ከሱ ይሻላል ነው እኔ እንደተረጎምኩት አንተ 130 ሚሊዮን የሚያክል ህዝብ ይዘህ የውሃ ብዛት ያለባት ወተር ታወር ኦፍ አፍሪካ ሕጂ እቲ ናይ ብዙሕ እዛ ናይ ፕሬዚደንት ኢሳያስ ዘረባ ዓባይ ኣጀንዳ እንድያ ኮይና ዘላ እንታይ ማለት እዩ እቲ ዘረባ ሰነፍ ዶ ፈራህ ዶ ነዳይ ዶ ከምኡውን ስሱዕ ዝብላ ዘረባታት ብፍላይ እቲ ሰነፍ ዝብል ካበይ ዝመፅእ እዩ ንዝብል ከም ፕሮፌሰር መሓመድ ሓሰን ዝብሎ ዘሎ እንተኮይኑ ዓባይ ሃገር ታሪክ ዘለዋ ብናቶም ፅፅዋይ ብናይ በዓል ብልፅግና እንተኮይኑ ድማ 3000 ዓመት ታሪክ ኣለና ምዕራባውያን ኣይገዝኡናን 130 ሚሊዮን ህዝቢ ኣለና ብዙሕ ማያት ኣለና ፀጋታት ኣለና ይብል በቲ ሓደ ኣፉ ማለት ኩሉ ግዜ ግምጥል ኢሉ ድማ ኣብ 1970 ንዝቆመት ሃገር 1 ሚሊዮን ህዝቢ ዘለዋ ኣዝያ ቁምጣራ ዝኾነት ሃገር ድማ ማዕርያ ዘይኮነስ መጋበርያ ናታ ክኸውን ብምኽኣሉ እዚ እቲ ፕሬዚደንት ኢሳያስ ዝበሎ ጥራይ ዘይኮነስ ኪኑ ዝሓለፈ ፀርፉ እውን እዩ ዝግብኦ እዩ ዝብል ሓደ ግዜ እቶም ኢትዮጵያውያን ጉዳይና ኣይኮነን ብዙሕ ክንዛረበሉ ግን ዓበ ሃገሪና ታሪክ ዘለና ኢና ይብሉ ስልብጥ ኢሎም ድማ ኣብ ትሕቲ ሲንጋፖር ክንብርከኹ ትሪኦም ማሲ ኣዝዩ ንእሽተይ ሃገር ወላ ብቁጠባ ሓያል ክኸውን ይኽእል ግን ታሪክ ኣለኒ ክንዲ ዘለኒ ክትብል ፀኒሕካ ተንበርኪኹ ልክ ኣብቲ ናይ ሲንጋፖር መራሒ ዝመፀሉ ትዝክርዎ ኮይንኩም ከምዛ ቆልዓ ከምዛ ከልቢ ዋና ምስ ረኸበት ጭራ እንዳዓል ጌራ ሓፍኮፍ ትብል ከማ ሓፍኮፍ ክብል ከዓ ትሪኦ ናይ ብልፅግና መራሒ ዝኻ እንታይ እዩ ሓደ ግዜ እቲ ዘለዎም ነገር ዘይፈልጡ ድዮም ኮይኖም ወይስ እቲ ክውንነት ዘለዎም ስለ ዝርዩ ዋላ እኳ ዓበ ሃገር ዝመስል ሰብ ዘለና እንትኾና ለመንቲ ምዃንና ስለዘይተረፈና ምልማና ኣፀቢቕና ክንቅፅል ኣለና ዝመስል ኣጀንዳ ድዩ ብዝኾነ እቲ ናይ ኤርትራ ፐርስፔክቲቭ ነዚ በዚ ዓይነት ጥሚት እዩ ፀሪፍዎም እዮም ዝብሉ ዘለው ብኡ ዓይነት ክኸውን ከሎ ድማ ኢትዮጵያውያን ከም በዓል ፕሮፌሰር መሓመድ ሓሰን እውን ቅቡል እዩ ዝግበአና እዩ ዝብሉ ዘረባ እውን ንሰማዕ ኣለና ካልእ ሓንቲ ቪድዮ እዚኣ እሞ ከስማዓኩም እዚኣ ነገር ካብ ምስቲ ንሶም ዝብልዎ ዘሎ ከነዋስባ ኢና Along Eritrea's sun-scorched coast, the once quiet port of Assab is now alive with covert military activity. Egyptian advisors, naval facilities and surveillance gear have quietly arrived, signaling a new era of tension in the Red Sea. This is not a formal base, but a calculated expansion. Egypt's answer to years of frustration over Ethiopia's Grand Renaissance Dam. With diplomacy stalled and water security at risk, Egypt's strategy has shifted. Assab is now its forward حقي يكبروا إن نبل جبتي مزعج زلوا كنتاتنا إثيوبيا حسب حيلك تدلك كم زلا وتهدروا بيس كتكبر تحسب كم زلا مسيرتها سامية خمس زلا زبل زربا بزوج زي تسمع حقي يكبروا ولا حق أنتوا تكون خاطر بغيو we need that kind of ولا propaganda كم تنساتهم معلتا ومسمرو كودو ديفنس ديل غيرنا
ምስ ሩዋንዳ ዶ ገበርና ምስ ሸይጣን ዶ ገበርና ናበሉ መናወራ ዝገብርዎ ኤርትራውን መናወራ የድልያዩ ስለዚ እቶም ቅዱሳት ኤርትራውያን አይደኖ ቅዱሳት ኤርትራውያን የማላ ኢትዮጵያን ባዕላውያን ዝገብርዎ እዚ ኣብ ዩቲዩብ ንርየዩ ምስ ኤርትራ ብቐጥታ ክሰርሑ ይደሉ ከም ዘለዎ ግብፃውያን ናብ ዓሰብ ክኣቱ ከም ዝኽእሉ እውን ተረዳድዮም ኣለዉ ዝብል ዘረባ ኣብቲ ሚድያ ናይ ኢትዮጵያ ቀዳማይ ነገር ዓቢ ቦታ እዩ ሒዙ ዘሎ ንሕና ከም ኤርትራውያን ክንሪኦ ከለና ድማ ኣብ ዝሓለፈ ቪድዮናተይ ክንደይ ኤርትራውያን ነዚ ሓሳብ ዝትድግፍዎ ዝብሉ መብዛሕቶም ጽቡቕ ግርም ገበረት ኤርትራ ጽቡቕ ገበረት ዝብል መልሲ ርየ which is absolutely interesting ምክንያቱ ኣብ ሓደ መስመር እውን መፂና ኣለና ዳርጋ ዝበዛሕና ማለት እዩ ጉዳይ ናይ ኤርትራ ንኩልና እውን ዝምልከት ጉዳይ እዩ ንኩሉ ድማ ኤርትራ መሻርክቲ ንክትገብር ፀፀጊቦም መፂኦም ክርብሹና ዕድል ክንህብ ከም ዘይብልና ዝብል ሓሳብ ድሮ ኣብ ኤርትራውያን ሞር ተቐባልነት እናረኸበ ዝኸይድ ዘሎ ሓሳብ ኮይኑ ይስማዓኒ ከም መጋበርያ ገለመለ ነገር ኣይኮነን እዚ ጉዳይ እዚ መሻርክቲ የድልየካ ሲምፕል the whole world أمريكا مشاركة تدلي كل جزء China مشاركة تدلي that's why China مسرا شامس قال كوينا naval drill استقبل زلا مقصر له شركتنا defense استقبل زلا if China is doing it if Russia is doing it if America is doing it why not إيرترا دي تقبل إيرترا هم كانوا تكررت على من ده إيرترا هم مشاركة تدليوا بس كالوت مسانا تمساسل علامة زلهم تمساسل استراتيجي زلهم تمساسل ربح زلهم شركتنا يدلينا ስለዚ ነዛ ሕጂ ተፈጢራ ዘላ ጽቡቕ ዝኾነ ዊንዶው ኦፍ ኦፖርቹኒቲ ወይ እውን መስኮት ናይ ዕድል ኤርትራ ፀብለልትነት ናይ ዲፕሎማሲ ትገብራላ ብልጽግና ድማ ምስ ግብፂ ኣብ ኩሉ ዓይነት ምትፍናናት ይሎ ምስ ካልኦት ሓይልታት ድማ ምስ ኢማራት ኮይኑ ሕጂ ድማ መጋበርያ ናይ ኢማራት ኮይኑ ናብ ኤርትራ ገፁ ዲ ናብ ካልእ ኣብዚያ ሓንቲ ሓደ ነዚ ከባቢና ብቐረባ ዝከታተል ሰብሲ ብግልጽ እንታይ ለውፅይዎ ነይሩ ኣብዚ ብዙሕ ግዜ ድማ ከምዚ ዓይነት ሓሳባት ዝወፅእ እንታይ ዝብል ዘሎ although Ethiopia would like to recognize Somaliland, it is currently unable to do so. It faces serious reservations from both Ankara and Beijing. Ethiopia still believes that its access to the sea will ultimately be through Eritrea over the past 3 months. So, Ethiopia ዝበለፀ መንገዲ ኣፍ ደገ ባሕሪ ንኽትረክብ በቲ ንሳ ዘበገሰቶን ሪስክ ዝወሰደቶን ንሶማሌላንድ ኣፍልጦ ብምሃብ እዩ ነይሩ ምክንያቱ ድሮቲ ሜሞራንደም ኦፍ አንደርስታንዲንግ ዝገበሩ ኣይተቐደደን ወይ እውን ተጓሒፉ ተባለ ስለዚ ንሶማሌላንድ ኣፍልጦ እስራኤል ጌራትላ ኸላ መሊዓሲ ገለ ነገር ክትገብር ምኻለ ንዑ ከይትገብር ግን ቻይና በቲ ሓደ ቱርኪ ድማ በቲ ካልእ ጎረራ ሒዞም ኣለዉ ይብለና ኣሎ ስለዚ ኢትዮጵያ እንታይ ኢሎም እዮም ዝኣምኑ ዘለዉ ይብለና ኣሎ ናይ ኣፍ ደገ ባሕሪ ሕቶናቶም ብኤርትራ ክፍፀም ከም ዝኽእል ብኤርትራ መንገዲ ክበፅሑ ከም ዝኽእሉ ኣብ ዝሓለፈ 3 ኣዋርሕ ጥራይሲ ካብ ኢማራት መዓልታዊ እንታይ ይብላ ኣሎ the UAE has been carrying out military shipments to Ethiopia with at least 3 cargo flights per day. نمعالتي سلسته ናይ ኣጽዋር ዝፀዓና ነፈርቲ ናብ ኢትዮጵያ ካብ ኢማራት ሓለፈ 3 ወርሒ ማለት እዩ ቀጻሊ 3 ግዜ 4 ግዜ ነፈርቲ ኣጽዋር ናብ ኢትዮጵያ ይትዋኸም ዘለዋ እዚ ድማ ድሕሪ ገለ ነገር ዘይተገይሩሉ እዚ ብልጽግና ወይ እውን ኣቢ ናብ ኤርትራ ሓድሽ ኩናት ናይ ምእዋጅ ተኽእሎ ከም ወይ እውን ሓሳብ መደብ ከም ዘለዎ ምክንያት ግን ናፍቲ ገባሕሪ ኢል ዘይኮነ ንፋኖ ይሕገዝ ኣሎ ዶ ገለዶ ኢሉ ካልእ ድራማታት ፈጢሩ ኩናት ክገብር ከም ዝኽእል ዝንገር ዘሎ ስለዚ እቲ ብልጽግና ክገብሮ ዝደሊ ሓደጋ ኣካይዳን ሕማቕ ኣካይዳን ንጹር ኮይኑ ንሪኦ ኣለና ብተደጋጋሚ ካብቶም ፋኖ ዝነበሩ ሰባት ዓዲሙ 10 ግዜ አንጻርና ድራማታት ይገብር ይውላሉ ንኩናት ክሕግዞ ስለ ዝኽእል ኤርትራ ፍላጎት አሁን ኢትዮጵያ እየሄደችበት ያለውን መንገድ በመጥላት የተዳከመ ስቴት ፈጥሮ ዊክ ኢኮኖሚ ኑሮት ጥያቄው ሙሉ ለሙሉ በሀገር ውስጥ ጉዳዮች እና በትንንሽ ጉዳዮች ላይ ኢንቮልቭ እንዲያደርግ ነው የሚፈልገው እዚ ከም ትሪእዎ ዘለኹም ካብቲ ፋኖ ዝመፅእ ዝበልዎ እዩ ስለዚ ኤርትራ ምስ ፋኖ ርክብ ኣለዋ ንዝብል ብፋኖ ሓደ ምስ ህዝቢ ኣምሓራን ምስ ፋኖን ዘሎ ርክብ ንምብታኽ ፕሮፓጋንዳ በቲ ካልእ ድማ ንፋኖ ይሕግዛሎ ዝብል ተጠቒምካ ንኤርትራ ኩናት ክትገብረሉ ትኽእል ምድላዋት እዮም ዝገብሩ ዘለዉ ንህዝቢ ኣምሓራ ኣብቲ ኩናት ናይ ኤርትራ ክግበር ዝኽእል ህዝቢ ኣምሓራ ኣብ ጎኒ ብልፅግና ንክኸውን ብዙሕ ጎስጓሲ ዝግበር ዘሎ ንትግራይ ቀቢፆሞ ይመስሉ ገለ ክፋል ትግራይ ብበዓል ጌታቸው ረዳን ጻድቃንን ገይሮም ሒዞም ኣለዉ እቲ ካልእ ግን ከፍርስዎ ስለዘይከኣሉ ኣይሰለጦምን ኣለዉ ህዝቢ ኣምሓራ ኣብ ጎኖም ንምግባር ዝግበር ዘሎ ኩነታት ድማ ብዝሰፍሐ መልክዕ ክሰርሑሉ ኢና ንርኢ ዘለና ስለዚ ንሳቶም ንኩናት ዝገብርዎ ዘሎ ኣጀንዳ ንጹር ኮይኑ ኤርትራ ድማ ሰልፍ ዲፈንስ ናታ ናይ ምክልኻል ዓቕሚ ናታ ስትራቴጂ ናታ እናዓየለት ንሕር ኸይዳ ብፍላይ እዚ ጉዳይ ናይ ጌርድ ዝብል
ዝፈጥሮ ዘሎ ንግብፂ ኤርትራ ንዑ ተጠቂማ ከምኡ ድማ ነቲ ናይ ስዑድያ ኩነታት ተጠቂማ ኣገዳሲ ዲፈንስ ዲልስ እንድሕር ጌራ ደስ ይብለና ሜይቢ ገይሮም እውን ይህሉ ኮኑ ሓደ መዓልቲ ድማ መንግስቲ ክሕብረና ንደሊ ናብ ትግራይ ምስ ንሰግር ድማ እዚ ይመስል relative to the return of those who have their origin in the Humera zone is that this be done in a safe, dignified, informed, voluntary manner. Let me reiterate that people coming back, informed, voluntary manner. This is the big. ከም ትሪእዎ ዘለኹም እዚ ጉዳይ እዚ ናይ ኢትዮጵያ ኣመሓዳሪ ክትብሎ ትኽእል ኢኻ ኣምባሳደር ናይ ኣሜሪካ ብኢትዮጵያ ብጉዳይ ናይ ምዕራብ ትግራይ ዝገበሮ ንብዙሓት ተጋሩ ኣቆጢዑ ኣሎ ህወሓት ድማ ወይ እውን እቲ ግዝያዊ ምምሕዳር ናይ ትግራይ ድማ መልሲ ሂብሎ ታይሉ መሊሱ ኣሎ ፕሬዚደንት ናይ ትግራይ ኢንትሪም ኣድሚኒስትሬሽን ማለት እዩ ሌተናንት ጀነራል ታደሰ ወረደ has rejected the approach used to facilitate the return of internal displaced IDPs ማለት እዩ describing it as a counterproductive and warning that it should not be replicated እንታይ እዮም ዝብሉ ዘለዉ ብዘይ ፖለቲካዊ ሕቶ ነቶም ህዝቢ ኣብ ዝደለይዎ ክኸዱለዎም መንግስቲ ኢትዮጵያ ብዝደልዮ መንገዲ ክፍፀም ኣለዎ ዝብልዎ ዘለዉ እቲ ናይ ትግራይ ግዝያዊ ምምሕዳር ኖ እዚ ጉዳይ እዚ ፖለቲካዊ ሕቶ እውን እዩ ልውላዊ መሬትና እንድሕር ዝበሃል ኮይኑ ሕቲ ሕገ መንግስቲ መሬትና እውን ክመለሰና ኣለዎ ናይ ትግራይ ክኸውን ክኽእል ኣለዎ ህዝቢ ጥራይ ክመልስ ኢና ዝብል ግን ድራማ ናይ ብልፅግና ነታ ነዚ ምዕራብ ትግራይ ዝበሃል ዘሎ ወይ እውን ነቲ ወልቃይትን ገለን ኩሉ ኣብ ኢድ ናይ ኦሮሞማን ኦሮሞን ክእትዎ ዝደሊ እምበር ንኣምሓሩ ክበይደሊ ንተጋሩ ክበይደሊ እዚኣ ኣምላኽ ዝሃበትና ፍለይቲ ፀጋ ኢሉ ንሓዋሩ ድራማታት ክገብረላ ዝኽእል ኣብ ኢድ ናይቲ ብልፅግና ኦሮሞ ክትኣቱ ዝደልያ ዘሎ ቦታ እያ ስለዚ ንሳቶም ድማ ነቲ ጌም ፈሊጦሞ ኣሜሪካ ድማ መንጎ ተፃወት ከም ዘላን ናይ ብሓቂ ዝሕዝን ምዃኑ እዮም ዝነግሩ ዘለዉ በዚ እዛ ርእሲ እዚ ድማ ነቲ ኩነታት ኣብ ኢትዮጵያ ዘሎ መመሊሱ እናሓላልኾ ይኸይድ ከም ዘሎ ኢና ንርኢ ዘለና ካብዚ ቀፂልና ኣብ ናይ ኤርትራ እቱ ክንብል ሓንቲ ደንቀነ ብዛዕባ ኣብ ሓንቲ ቪድዮ ዝገበርኳ ዝግበር ዘሎ ክንርኢ እስከ መጀመርያ በዚያ እስከ ክንጅምር ኢፍ ርኢኹማ ዘለኹም ወላ ይረኣኹማን ሓውና ዝገበራ ቪድዮ ኣላ እስከ ስምዕዎ ኢና ማለት እዩ ካልእ ጆርጆ እንታይ ኢሉ ነይሩ እቲ ሓበሬታ እንተዳ ተዋሂብኒ ዋላ እውን ኣብ ሸርም ገበር ከብሉ ኣብ ምምላእ ምትሓባበርኩ ኢሉ ፅብቕቲ እያ እዚኣ ንሕና እውን ከምኡ ኢና ንደሊ ከምኡ ዓይነት ተበግሶ ወይ ስጉምቲ ዝወስድ ሰብ የድሊ ኣሎ ማለት እዩ እዚ እንተዳ ተረኪቡ ዳዓበየ ነገር እዩ ኣገዳሲት ናይ ጆርጆ መልእኽቲ ኣብዚ መወዳእታ ኣላ ክንሰምዓ ኢና ዝኾነ እዛ ጉዳይ እዚኣ ንሕና ኩሉ ግዜ ካምፔይን ክንገብር ኢና ሃገርና ክትምዕብለልና መላገፂ ናይ ጎረባብቲ ክንከውን ኣይንደልና ብቁጠባ ላዕለ ክንመፅእ ህዝቢ ኤርትራ ድማ ከም ካልኦት ሃገራት ከም ካልኦት ዜጋታት ኣብ ዓዱ ዝጓየሉ ዕድል ክፍጠር ዲያስፖራ ዘሎ ድዩ ኣብ ሱዳን ዘሎ ድዩ ኣብ ኢትዮጵያ ዘሎ ድዩ ኣብ ካልእ ዘሎ ድማ ኣብቲ ሃገራት ዘይጥዕሞ እንተሎና ዓዱ ክምለሰሉ ዝኽእል መንገዲ ስዑድያ ዘሎ ኣብቲ ከባቢ ኤርትራ ዘሎ ግብፂ ዘሎ እውን ሓፊሉ ነቲ ንግዲ ካብቲ ሃገር ዘሎ ናብ ዝለዕለ ደረጃ ክወስደሉ ዝኽእል መንገዲ ክፍጠር this is what we want ነዝዑ ነ ቴንክ ዩ እዚ ስለ ዝኾነ እዩ ከዓ ጆርጆ ነቲ ናቱ ኔጌቲቭ ጥራሕ ክንጥምት የብልናን ክብል ዝፀናሕኩ ማለት እዩ ምክንያቱ ጎኒ ጎኒ እቲ ናእሽቱ ኔጌቲቭ ወይ ኢረር ንሪኦ ከምዚ ዓይነት ብዙሕ ፖዘቲቭ ኣሎ ንሃገርካ ብዙሕ ፅቡቕ ነገር ላዕለ ደረጃ ክትሰቕላ ትደሊኻ ብናይ ካልእ ኣርእስቲ እዩ ስለዚ ንሕና ነቲ ኔጌቲቭ ጥራሕ ክንጥምት የብልናን ማለት እዩ ኣገዳሲ መልእኽቲ እያ እዚኣ ታነዝደሊኽዋ ይበፃሕና እያ እንታ ቀንዲ ብናይ ጆርጆ በዚኣ ክንዛዝም ኢና እስከዚኣ ንርኣያ ንስኻ ኣብ ኣስመራ ገዛ ቢላ ከተስራሕ ስለ ዝደሊኻ ኢኻ ከምትብል ዘለካ ገለ ከምኡ ኢሎም ፅሒፎም ሶ እቶም ዝፅሕፍሉ ዘለው ዋላ ፀላእቲ ክኾኑ ይኽእሉ እዮም ዋላ ዘይ ኤርትራውያን ትግርኛ ዝዛረቡ ክኾኑ ይኽእሉ እዮም ወርኤቨር ዝቆንኡሉ ንጆርጆ ክኾኑ ይኽእሉ እዮም ግዝ ነቲ ሃገር ድማ ክንሕግዝ ኢና ንደሊ ካብ ሓሊፍና ብፍሉይ ቪላታት ናይ ምስራሕ ሕልሚ ዘለኒ ሰብ ኣይኮንኩን ከምኡ ዝመስለኩም ሰባት ኣለኹም ዲኹም ኣብዚ ፅሕፍለ ኢኹም ቪላ ክትገብር ደሊኻ ደ ኣነ ቪላ ተደልየ ኣብ ስዊዝ ዝነብር ዘለኹም እንታይ ናብ ኤርትራ ከይደ ፍሉይ ቪላ ዝመነየሉ ኩነታት ኣለኒ ኣብ ውሑስ ቦታ ሰላም ዘለዎ ዓዲ እየ ዘለኹ ቪላ እንተደሊኻ ኣብ ዝበለፀ ቦታ ኢኻ ክትገብረ ደሊ ዝበለፀ ቦታ ድማ ስዊስ እዩ ነቲ መንግስቲ ክንሕግዝ ሕጂ ከም ትሪእዋ ዘለኹም እዚኣ እታ ኣብ ብዙሕ ቦታታት እውን ሼር ክገብርዋ ድርኢ ዘለኹ እስከ እታ ርእቶ ናይ በሺር እሞ ክንሰምዓ ድሕሪዮ ናተይ ርእቶ ክበኩም ስለ ዝደለኹ እያ ኣብዚኣ በዚኣ ጌርና ክንውዲ ኢና በቲ ዝበሎ ሕጂ ንዕኡ ክምልስ ክብል
أنا بس مرة قد بيلا كسرح دليت يبليني أبو حس عدي أبسويز يدلخو أبسويز بيلا دي سرح يس بيلا كسرح اللي عامل لو جنزب لو أبسويز جنجرج حوي أبس مرة بيلا كتسرح لك حجون تشالنج قبرك الله زي ما دختي أبسحلو سغا دي إرترا تدليها إرترا مهيراتك عبد السحب سحاتك أملاك أني أأمره سلزهبك بلح دخون رأسي أأمره سلزهبك خانسغا نتي إرترا ذهبتك عيو نوع تكبيرك أي كحد كانون درجات مرتخا بإرترا أبدقخي كاس كتسيل كالو أبز درجازي بس إحكال لها سلزلو من سغا تملشك ني إرترا تقحسولو ني إرترا تحقزولو إذا كله تمهرو دلها تمرتي نخونتو خوين خيترف ني إرترا سلتدليا أبس مرا بيلا مسرحة لحد يكوني كم زنا بعل دكتور جدون كنا بلوم سنحنا بتم ويا خاتم مليسكا أب إرترا ختقلقل أب سامر جزي أب عرفت أب درخب كله عد خيتك تمرت ختمهر مخر ختهب الله وزعت أبو ورداتا أتي غار أيو كاب دقة كاب دل خي عد غاب على شويدن كاب زن اسكندنافيا عند بالا عد إنجليز دخلوا مهارات كم زخمها أو أكيبهم تمهرتي يهوبيهم أب ميديا دوز إنها ما عليها يقولوا الله حجي تا دربا ولا بيكسون بزحات شركة قبر واري اللي هنا ذات هفتزيا مالت نيرترا بيرترا تبو نجر كنقبر تبو كنرين دلن ديناجن قلق السبكا بزحي خمانا نيريه أبحنت فيديو زريو كومنتي كونم تدقاقا مزرعي كمزي بقلنا كابيتاليست سكوينا جنزب سلزلنا أبعدنا جزاو تسرعنا نتهاجر أبجبانا كنتوا كمزي ببحتو النت كنسرح الله نقلنا أطراي كنت كملا ندلي عينت سئلي كوينو دسمعهم سباتري يعني زم سبازياتهم كم تانو سوزبلو زولو صلاتي يرتراون كونو خليهم زبالة تبط تيوريا كن أبحادة زي يكون بزعو زي تسمعوا يجين تاي كن بلدنا لينا أميديا زلنا وحدا سبات ولا نسون كون خليو دليتات كم سبيه بلنا مالتا يكون قل اتن زاربو نعي بولك اين جورجو نعي جزان خسرح وي نعي نكتعمني ترايز ولا يكون كون مالتي اتزني بلو زلنا نتهاجر كتقما سلازغلي انا قل سبي ابي يرترا كتقام يخل تقم خركب خل يرترا سلازغون كون قل اتا انا زبلو زلغو نعي نكتعمني بولك اين كربح ترايز سلازدلي كون تهاجر كتربح كتقام سلندلي كل سبنا بعدو نخجبر كم زكونا لو كنبل كلنا كولك زبقسه يكون زانا يولكي الله يعني بتدقى مبزع بايز بالواس سلا سميه ينزب سلا زفتي وربح سلا زفتي اليوم there's nothing wrong with that كابسب كسر كابسب كزمد يتفتن برسرح كا جنزب كتركب مفتان حما غيكون سلازا انا تادبلكوا نعيب ولكي الربح سلا زت مزلخو يكون كون تايدا تهاجر كتربحلو تخل منقد مفتار نزاربو زلنا زبليو كاب محر ولك أورب حدا لينا نيرترا نجوز الله هم زي لنا كردك بالزبال كويت زربا جن أجين كم زبال كايا بعض ما يزكى على النبي يرترا نخجبر نعيك تعمل ترى يكون اسمه يرترا نختعمه كجبر وني دليل أنا كنت مجون challenge جيري نبي يرترا إنفسق جبرت دليل قليلة هذا جروب جيري مبزحات سبات كن ساعة فلنا خلينا لكم يوم لازم تا challenge ناتو يكون نايكالوت صبغيو كاب صبغ intention يجن كاب همما حقله بقى كاب نيشتي قدلت رايزت متولا تقدلت ون كاب صبغ دليت دبقسيو جورجو نبي يرترخ قبر يدلني نبي يرترخ نقبر ندلن تلكا ها انا بعد خاطر تربع دليقه خايب لك تحدي نو نحن استحن بدفوتي يرترخ عمقن كالون تقبروا ونكم قسقسنا تلكها مبار نسخا خاطر كده جيب من قراقرو خوينا بز ميديا بزعبا نمودا تزرباناتي انا دا سلدفوتي تزارمبر ابز ميديا بزعبا معبالن قسقسنا يرترا بزح نيجاتيفيتي دمص علينا حكنا مزرب أبير ترى لوتن خمس كوت أباو قد جوزجوسو هذا كابتي تسأل عنتن بزح على تاوي كومنت سمت عليه نسي تزقل لنا عاي كالز يعني تاتيبه قداير ترى شلل اللي كام حلاف وزخوني يخون تصابين فترة اللي جن كم أنت جبر كأغني يرتران تربح خاي تزولو هدو بزخوني ريتوناتكم ناي كالوتن كلهم مسميه تقديسكم سلو تجبروا نعين خد حجسو ونعين خد قوت إلكم ما يكونكم ولا تم كالوتكم قداير ترى سلزة قد شكم يرترى أطبق فتوى زي قطات زلوا هجرة بزح سبيد فتوى ثم نفسه كفسب دم ناتو حسب على الوير ترى بغمك تعوت تجي حد عينة حساب كاي كون كعوت أصغر بزح حسابات زليا سلازم تايو أتي كستو زبلون كستو تبلون لناتهم تصبغنا قريو يرترانو كله كتما أكل تغلي يعني كله أكمليت كتجبر تغل عباي هجري عيلكم يعني ناتين نايكالن كان حسابات كلها بيرترخ سر خلي بيرترا زدلي تصبغ زغنا بوليسي
عدام زخون حق أكايدا قرطو زخون أكايدا ويتمنقسسي ستريكت زخون حقتات غيرو مزمزات كم زي قاتم سقاتاتنا هاجر كمزمزون كتقاويون زخولو سبات كم زي لو غيرو تروي حقي انت وتيو سبات كلاتهم ببز مسلوم كيدم كعوتو لا زخول هاجريا سلازي كلاتكم تقديسكم زعبا معبالي نا إيرترا نكات عملاونا سناي نغر يزري يعني كلاتكم زعبا زا فيديو تزاربكم حماق سليه باللي زيد اللي أجندا كنقبرا يبلنا تعلامة إيرترا معباليو كابناتي فليز بل حسبت لكم نو بروبلم أنا نلني نسخاتكم علىكم نالو معرسي بخمس من قدي كنودكم في التنينة ثانك يو براذر كالوت كلهم قديسكم استزاربكم أبزو أرسون نخل خاتكم يغني اللي قبلنا دلغو مزيادة رفقت فكم يا كالي الرحمة